ሰላም ሰላም ደቂ ዓዲ፣ ኣብ ዘለኹሞ ሰላም ቀኒኹም ክትኮኑ ተስፋ ይገብር። ሎማዓንቲ ካብ ቫንኮቨር ማእከል እየ ምሳኹም ዘለኹ። እንዛረበሉ ርእስቲ ብዛዕባ ናይ፣ ከም ዝረኣኹሞ እቲ ርእስቲ ብዛዕባ ናይ ዕዳ ወይ ድማ እቲ ኣጋጢሙ ዘሎ ዕዳ ከመይ እዩ፣ እንታይ እዩ፣ ከመይ ይመስል ዝብል እዩ። ቅድሚኡ ግን መጀመርታ ነዚኣ ናይ ሓፍትና መቸም ዳርጋ መብዛሕትና ተኸታቲልኩሞ ትኾኑ ኢኹም። እቲ ዘጋጠመ ወይ ድማ ዝነበረ ናይ ገነት ሓፍትና ማለት እዩ። እቲ I don't know, like everyone ኩላኹም ሲ ሪኢኹሞ ክትኮኑ ኢኹም ዝብል ተስፋ ወይ ድማ ግምት ኣለኒ ማለት እዩ። ሕጂ ብዛዕባኡ እንታይ ነይሩ፣ ከመይ ነይራ፣ ስለምንታይ ገለመለ ብዛዕባ ፐርሰናል ዲቴል ናታ ክንዛረብ ኣይኮናን፣ ግን ኩላትና ካብኣ እንታይ ክንመሃር ንኽእል፣ ስለምንታይ ከምኡ ኣጋጢሙ፣ ድሕሪ ሕጂ ኸ ንሕና ከምኡ ንኸየጋጥመና ወይ ድማ ዘይተዘረበሉ ኮይኑ እምበር ብዙሕ ሰብ ብዕዳ፣ ብዙሕ ሰብ ማእለያ ዘይብሉ ሰብ ኣብኡ ዓይነት ዕዳ ወይ ድማ ኣብ ከምኡ ዓይነት ተመሳሳሊ ዕዳ ዘለዎ ሰብ ማእለያ ዘይብሉ ኣሎ ማለት እዩ። እንተኾነ ግን ደፊሩ ክዛረብ ኣይከኣለን ማለት እዩ፣ ወይ ድማ ደፊሩ ብዛዕባኡ ንክፈልጥ ዓቕሚ ወይ ድማ ትብዓት ኣይወሰደን ማለት እዩ። ስለዚ ንዓ እውን ንሓፍትና ገነት ዘድንቐላ ምኽንያት እንታይ እዩ? ደፊራ ገንዘብ ድሕሪ ማንም ነገር ድሕሪ ህይወታ ሰሪዓ፣ ደፊራ ሓጉዝኒ ክትብል ወይ ድማ ጸገማ ናብ ህዝቢ ምውራዳ ሓደ ካብቲ ዘድንቐላ ኣገባብ ወይ ድማ ምኽንያት እዩ ማለት እዩ። ምኽንያቱ ብዙሕ ሰብ ገንዘብ ኣብ ከምኡ ዓይነት ክኸውን ከሎ ዲፕሬስ ወይ ድማ ስትሬስ ዝኸውን ማለት እዩ። ምኽንያቱ ጭንቀት ምስ ኮነ ቀልጢፉ ኩሉ ዝውስኖ ውሳነታት ከዓ ንጌጋ ውሳነታት ዝኸውን ማለት እዩ። ስለዚ ካብቲ ጌጋ ገዲፋ ግን ገንዘብ ትርጉም ከም ዘይብሉ፣ ገንዘብ ወረቐት ምዃኑ ክመጽእ ከም ዝኽእል ኣሚና ናብ ህዝባ ጸገማ ብትብዓት ክትነግር ምኽኣላ በዚ ሓደ ክትድነቕ ይግባኣ ማለት እዩ። እንተኾነ ኦፍ ኮርስ ብዙሕ ሕቶታት ኣሎ ክምለስ ዘለዎ፣ ነገር ግን ስቲል በቲ ቀዳማይ ዝወሰደቶ ኣክሽን ግን ድሕሪ ማንም ነገር ድሕሪ ደቃን ድሕሪ ህይወታን ብምስርዓ ሓደ ካብቲ ክትምስገን ወይ ድማ ክትድነቕ ዝግባኣ ዋዕሮ ሓፍትና እያ ማለት እዩ። ስለዚ ኣብ ዕዳ ክመጽእ ከሎ፣ እዞም ምዕራባውያን ብዙሕ ኮምፕሊኬትድ ገይሮም ወይ ድማ ብሓደ ከዳናግር ብዝኽእል መገዲ ሰባት ክግምቶ ብዘይክእሉ ገይሮም እዮም ሰሪሖሞ ማለት እዩ። ኣብ ዓድና ጽቡቕ ነገር እንታይ እዩ? ሓደ ሰብ እንድሕር ዕዳ፣ እንድሕር ገንዘብ ኣለካ ትበልዕ ትሰቲ፣ እንድሕር ዘይብልካን ከዓ ጾምካ ትሓድር ማለት እዩ። ኣብዚ ቀዳማይ ዓለም ግን ብኣንጻር እዩ። ሓደ ሰብ 100 ዶላር እንድሕር ኣለዎ ናይ 150 ዶላር ንብረት ክገዝእ ይኽእል። 100 ዶላር እንድሕር ኣለዎ ናይ 200 ዶላር እውን ኣስቤዛ ክገዝእ ይኽእል ወይ ድማ ናይ 200 ከጥፍእ ይኽእል ማለት እዩ። ካበይ ዝመጽእ እንድሕር ኢልና ዕዳ ደሓን እተዉ ንዕድመን ጥዕናን ንክሬዲት ካርድ ወይ ድማ ንኣለቃሕቲ ማለት እዩ። ስለዚ ኣብ ዕዳ ክመጽእ ከሎ እቲ ቀዳማይ ክንጥንቀቐሉ ወይ ድማ ክንፈልጦ ዝግባኣና ኣብ ዕዳ ክልተ ዓይነት ዕዳ እዩ ዘሎ መጀመርታ ማለት እዩ። እሱ ከዓ እንታይ እዩ? ኮንትሮል ደት ዝበሃል ኣሎ ወይ ድማ እስኻ ክትቋጸሮ ትኽእል ዕዳ ኣሎ፣ ንስኻ ዘይትቋጸሮ ዕዳ እውን ኣሎ ማለት እዩ። እንታይ እዩ እቶም ንስኻ ክትቋጸሮም ትኽእል ዕዳ ንዝብል ዘረባ፣ ምናልባት ንበል ንኣብነት ሓደ ሰብ ንውሰድ፣ ዝኾነ ሰብ ኣብ ዘሎ የማነ ንውሰድ። የማነ እንድሕር ማኪና ገዚኡ ኣሎ ኮይኑ እዚኣ ማኪና ኣብ ክንደይ ዓመት ይኸፍላ፣ ክንደይ ወርሓዊ ይኸፍለላ፣ ክንደይ ኢንተረስት ሬት ወይ ድማ ወለድ ናታ ክንደይ ይኸፍል ብልክዕ ይፈልጦ እዩ ማለት እዩ። ስለዚ እዚ እንታይ ተባሂሉ ዝፅዋዕ? ኮንትሮል ደት ወይ ድማ ክትቋፀሮ ወይ ድማ ኣብ ትሕቲ ቁፅፅርካ ዘሎ ዕዳ ማለት እዩ። ንኣብነት ድሕሪ ክንደይ ማኪናኻ ትውዳእ ኢኻ እንድሕር ኢልካዮ ነዚ ሰብ እዚ፣ 2025 ወርሒ ክንድዚ ከፊለ ክውድእ እየ ክብለካ እዩ ማለት እዩ። ክንደይ ትኸፍል ወርሓዊ እንድሕር ኢልካ ብልክዕ፣ ክንድዚ ዝኸፍል ወርሓዊ። ኢንተረስት ክንደይ ትኸፍል ወይ ድማ ወለድ ናይቲ ዘለቅሑኻ እቲኦም ማኪና ሂቦምኻ ዘለዉ ክንደይ ትኸፍል እንድሕር ኢልካ፣ 2% ወይ 3% ኢሉ ክምልሰልካ ይኽእል እዩ ማለት እዩ። ስለዚ እዚ እንታይ ተባሂሉ ይፅዋዕ? ኮንትሮል ደት ተባሂሉ ይፅዋዕ ማለት እዩ። ማኪና ግዛእ፣ ገዛ ግዛእ፣ ዝኾነ ንብረት ክትገዝእ ከለኻ እንድሕር ንስኻ ፋይናንሲንግ ጌርካዮ ኣለኻ እሞ ከዓ እቲ ወርሓዊ ክንደይ ትኸፍል፣ ኣብ ክንደይ ግዜ ተዓፅዎ እንድሕር ትፈልጥ ኮይንካ እዚ ክትቋፀሮ ትኽእል ዕዳ ተባሂሉ ይፅዋዕ ማለት እዩ። እዚ ፅቡቅ ነገር እንታይ እዩ? ካብቲ ዕዳ ማኪና ለቂሖምኻ ከለዉ መሊስካ ገንዘብ ክትልቃሕ ኣይትኽእልን ኢኻ። ገንዘብ ጥራይ ትኸፍል ጥራይ ኢኻ ንዖም ማለት እዩ። ኦኬ፣ ትኸፍል ጥራይ ስለ ዝኾንካ ግድን ኣብ ሓፂር ግዜ ድዩ ኣብ ዓመት ድዩ 2 ዓመት ድዩ 3 ዓመት ዲፐንድ ናይቲ ንስኻ ኣቲኻዮ ዘለኻ ኮንትራት ክትከፍሎ ግድነት ይኾነካ ማለት እዩ። ምክንያቱ ኣይትልቃሕን ኢኻ ካልኣይ ግዜ። ገንዘብ ማኪና እንድሕር ተለቂሓ ኣለኻ፣ እንድሕር እታ ማኪና ብልቓሕ ገዚእካ ኣለኻ፣ ናብኦም ጥራይ ክትቦም ማለት እዩ። ንሶም ከዓ ገንዘቦም እናጓደሉ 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 ኣብ መወዳእታ ናፃ ትወፅእ ማለት እዩ። እዚ እንታይ ተባሂሉ ይፅዋዕ? ኮንትሮል ደት ወይ ድማ ክትቋፀሮ ትኽእል ዕዳ ተባሂሉ ይፅዋዕ ማለት እዩ። እቲ ካልኣይ ክትቋፀሮ ዘይትኽእል ዕዳ እንታይ እንድሕር ኢልኩምኒ? ክሬዲት ካርድ፣ ናይ ባንክታት ክሬዲት ካርድ። ክሬዲት ካርድ ንጥቀም ሰባት ኣለና ዶ? ዝኾነ ሰብ ክሬዲት ካርድ ዝጥቀም እንድሕር ኣሎ ኮይኑ እስከ ሓደ ሓደ ጸሓፉለይ። ክሬዲት ካርድ ዘለዎ ሰብ ክንደይ ሰባት ኣብዚኣ፣ ካብዚኣ 68 ሰባት ኣለኹም። ካብዚኣ ኣብዚኣ ዘለኹም ሰባት ክንደይ ሰባት ክሬዲት ካርድ ኣለኩም? ክሬዲት ካርድ ሲ ትጥቀሙ ሰባት እስከ ሓደ ሓደ ጸሓፉለይ። ምናልባት ኣብ ገለገለ ዓድታት ከም በዓል ኣብ እስራኤል ክሬዲት ካርድ ወይ ድማ ናይ ልቓሕ ካርዲ ኣይፍቀድን ክኸውን ይኽእል እዩ ማለት እዩ። ኣብ ዝበዝሑ ኣብ ኤውሮጳ፣ ኣሜሪካ፣ ካናዳ ግን እቲ ቀዳማይ ሰብ ዝሕዞ ክሬዲት ካርድ ማለት እዩ። ተኪኤ ሜሮን፣ ቴንክ ዩ ተኪኤ። ስለዚ ኩሉ ሰብ ክሬዲት ካርድ ይፈልጦ እዩ፣ ይጥቀም እዩ ክሬዲት ካርድ። ሰላም ኩላኹም ቢኒ፣ ክሬዲት ካርድ ኣለኩም ማለት ጁዲ ማለት እዩ። ሶ ክሬዲት ካርድ ምህላው ፀገም የብሉን። ኣገባብ ኣጠቃቅማ ክትፈልጥዎ ዶ? ብዛዕባኡ ሲ እንታይ እዩ ክሬዲት ካርድ፣ ከመይ ይሰርሕ፣ እንታይ እንድሕር ገይረ እዩ ዝጠቕመኒ፣ እንታይ እንድሕር ገይረ እዩ ዝጎድኣኒ ኢልና ኸ ብዛዕባኡ ተማሂርና ወይ ፈሊጥና ይግባኣና ድዩ? ንፈልጥ ኢና ወይ ብዛዕባኡ ሲ ዕሙቕ ዝበለ ርድኢት ኣለና ድዩ? ኣነ ርግፀኛ ኣቨሬጅ ኣብዚ ቀዳማይ ዓለም እንታይ ዝበሃል ሓሙሽተ ክሬዲት ካርድ ኣለዎ እዩ ዝበሃል። ሓንቲ ፋሚሊ ሲ ክሳብ ሓሙሽተ ክሬዲት ካርድ ኣለዋ እዩ ዝበሃል። ሓሙሽተ ክሬዲት ካርድ እንድሕር ትጥቀም ኣለኻ ኮንካ ንምንታይ ኢኻ እዚ ክሬዲት ካርድ ትጥቀመሉ ዘለኻ? Do you really know እቲ ክሬዲት ካርድ ከመይ ከም ዝሰርሕ? ክሬዲት ካርድ ማለት ሲ ናይ ዕዳ ካርድ ማለት እዩ። ዋላ ሓንቲ ካሊእ ምስጢር የብሉን። እንድሕር ክሬዲት ካርድ ትጥቀም ኣለኻ ኮንካ ናይ ዕዳ ገንዘብ ኢኻ ትጥቀም ዘለኻ ማለት እዩ። ስለዚ እቲ ኣንኮንትሮል ዕዳ ዝበሃል ከ እንታይ እዩ? ንኣብነት ክሬዲት ካርድ ናይ ድኳናት፣ ስቶራት፣ ናይ ባንክታት፣ ናይ እንዳስቤዛ ዘለዎም ካምፓኒታት፣ ናይ ኩሉ ዓይነት ክሬዲት ካርድ እንድሕር ትጥቀም ኣለኻ ኮንካ እንታይ እዮም ዝብሉኻ? ንኣብነት ንምሳሌ ክሬዲት ካርድ ናይ ባንክ ንውሰድ፣ ማስተር ካርድ ድዩ ወይ ኣሜሪካን ኤክስፕረስ ድዩ ወይ ድማ ቪዛ ካርድ ድዩ ንውሰድ። እዚኦም እንድሕር ወሲድና እዚ ትጥቀመሉ ገንዘብ ኣብ ክንደይ ትኸፍሎ ኣይትፈልጥን ኢኻ። እንታይ እዮም ዝብሉኻ ኣንበሺ? 1000 ዶላር እንድሕር ተጠቂምካ 10 ዶላር ክፈለና እዮም ዝብሉኻ። ሕጂ እቲ 990 ዶላር ክንሕልካ ፀገም የለን፣ ደሓን ንዓመታ 20 ፐርሰንት ወይ ድማ 20 ሚእታዊት ወለድ ወሲኽካ ትኸፍለና ብሉኻ ማለት እዩ። ሕጂ ገና ነቲ ገንዘብ ካይከፈልካ ከለኻ ኸዓ ክትልቃሕ ኸዓ ትኽእል ኢኻ፣ ክትጥቀመሉ ትኽእል ኢኻ እንደገና ማለት እዩ። ሕጂ ርእይዎ፣ ቀዳማይ እቲ ዕዳ ወሲድካ ኣለኻ፣ ውሑድ ክፈለና ጠርበሉኻ። ኢማጂን ብ10 ዶላር እናገበርካ እቲ ኢንተረስት እንድሕር ተዋህሊሉ ከባቢ 20 ዓመት ገለ እዩ ዝወዘልካ ነቲኣ ናይ 1000 ዶላር ንክትከፍላ ማለት እዩ። ኩላኹም ሎማዓንቲ ሓንቲ ቻሌንጅ ዝገብረኩም እንታይ፣ ክሬዲት ካርድ ኣብቲኣ ስቴትመንት ናይ ክሬዲት ካርድ ናትኩም ከይድኩም ሚኒማም ክንደይ ክፈሉ ብለኩም ኣለዉ ኣብታ ታሕቲ ርእይዋ። ኣብቲ ትሕቲኣ ኸ ብሚኒማም እንዳኸፈልካ እንተኸይድካ ሲ ንክንደይ ዓመት ክትከፍለን ከም ትኽእል ተን ዕዳኻ ርእይወን ክትስንብዱ ኢኹም ማለት እዩ። ሕጂ ባንክ ይኮነ ኩሎም ካምፓኒታት ዕዳ እዮም ዝሸጡልካ ማለት እዩ። They want ዕዳ ክሸጡልካ፣ ምክንያቱ ዕዳ ምስ ኣዝካ ሓዳይ ክንዛረበሉ ኢና ብዝያዳ። ግን ክሬዲት ካርድ እንድሕር ኣቲኻ ኣለኻ መዓስ ትኸፍሎ ኣይትፈልጥን ኢኻ። ኢንተረስት ሬት ገሊኦም ክሬዲት ካርድ 20 ፐርሰንት፣ ገሊኦም 23፣ ገሊኦም 24፣ ዝተፈላለየ ክሬዲት ካርድ ኢንተረስት ሬት ወይ ድማ ወለድ ኣለዎ ማለት እዩ። ገና እቲ ገንዘብ ካይከፈልካዮ ከለኻ እውን ነቲ ገንዘብ ካይከፈልካ ከለኻ ክትልቃሕ ትኽእል ኢኻ። መዓስ ትኸፍሎ ብንጹር የለን መዓልቲ። እዚ uncontrolled debt ወይ ድማ ክትቋፀሮ ዘይትኽእል ዕዳ ተባሂሎም ዝፅውዑ ማለት እዩ። እዚኦም ኣመና ሓደገኛታት እዮም። ክትቋፀሮ ዘይትኽእል ዕዳ እንድሕር ኮይኑ ኣመና ሓደገኛታት እዮም። ምናልባት ንዕኡ እውን ከምኡ እንድሕር ገንዘብ ኣለኩም ኮይኑ ከምኡ ብክሬዲት ካርድ ናይ 4 ዓመት ናይ 5 ዓመት ወይ ብጌጋ ዝተጠቀምኩምሉ ወይ ብዝኾነ ቦታ እንድሕር ኣለኹም ግን please let me know። ብፍላይ ኣብ ካናዳ ኣሜሪካ እንድሕር ኣለኹም ኮይንኩም there is ካምፓኒታት ኣለዉ ካብቲ ዕዳ ከውፅኻ ዝኽእሉ ስትራተጂታት ኣሎ፣ ብዙሕ ስትራተጂ ኣሎ። ስለዚ ከመይ ጌርካ ኢኻ ነቲ ዕዳኻ ከተውፅኦ ትኽእል? ነቲ ናይ ክሬዲት ካርድ ብዙሕ ዓመታት ክትጥቀመሉ ዝፀናሕካ ካምፓኒታት ኣለዉ። ሓደ ብሓደ ንዕኡ ክንዛረበሉ ንኽእል ኢና ማለት እዩ። ካብ ሰብ ናብ ሰብ ስለ ዝፋለ ማለት እዩ። ኩሉ ዕዳ ይግደፍ ማለት ኣይኮነን፣ ግን ዝበዝሐ ዕዳታት ይግደፍ እዩ። ከተግድፈሉ ትኽእል ኣገባባት ኣሎ ማለት እዩ። እንተኾነ ግን ኩሉ ሰብ ዝገብሮ ዝኽእል እንድሕርኩም ኖ ኣይኮነን። ምክንያቱ ከመይ ጌርካ ትዛረብ ምስ ባንክ ወይ ምስቶም ኣለቂሖምኻ ዘለዉ፣ እንታይ እቲ ሕጊ ዝብል፣ ከመይ ጌርካ ኢኻ ኮሚኒኬት ክትገብር ዘለካ፣ እዚኦም ዝብሉ ነገራት ክገብሮም ወይ ድማ ብዓብዮም ርእሲ ተኣማንነት ስለ ዘየሎ ሓደ ተራ ሰብ ክገብሮ ኣይክእልን እዩ። ካምፓኒታት ግን ኣለዉ። ንዕኦም ምስ ረኸብካዮም ንሶም ኣግሪመንት ትገብር፣ ንሶም ከ ኣብ ክንዳኻ ኮይኖም ክዛረቡ ይኽእሉ እዮም ማለት። ብፍላይ ኣብ ካናዳ ኣሜሪካ እንድሕር ኣለኹም ኮይንኩም ኣብ ከምዚ ዓይነት ዕዳ ዘለዎ ሰብ እንድሕር ኣሎ ኮይኑ please let me know, I will try my best ክሕግዘኩም ክፍትን እየ ማለት እዩ። ኦኬ፣ ስለዚ እተን ክልተ ኣገባባት ኢልና ዘለና ክትቋፀሮ ትኽእል ዕዳ እንታይ ኢልና ኣለና? ኣብ ዝኾነ ሰዓት መዓስ ዕለትን መዓስ ግዜን ክትውድኦ ከም ትኽእል ዕዳኻ ትፈልጦ እንድሕር ኮይንካ፣ ከምኡ እውን ወርሓዊ ኢንተረስት ሬት ወይ ድማ ትወለድ ትኸፍሎ ክንደይ ምዃኑ እንድሕር ፈሊጥካ፣ ወርሓዊ ትኸፍሎ ገንዘብ ክንደይ ምዃኑ እንተፈሊጥካ፣ እዚ ክትቋፀሮ ትኽእል ዴት ዕዳ ተባሂሉ ይፅዋዕ ማለት እዩ። ክትቋፀሮ ዘይትኽእል ከዓ ወርሓዊ ክንደይ ትኸፍል ዘይትፈልጦ፣ ከምኡ እውን ብፍላይ ክሬዲት ካርድ ማለት እዩ። ክሬዲት ካርድ ክትቋፀሮ ኣይትኽእልን ኢኻ። ገና ዕዳ ከለካ ዕዳ ክትጥቀም ትኽእል ኢኻ። ኣብ መዓስ ትኸፍሎ ኣይትፈልጥን ኢኻ። ኢንተረስት ሬት is different ማለት እዩ። ካብ ክሬዲት ካርድ ናብ ክሬዲት ካርድ ይፋለ ማለት እዩ። ክሳብ 30 ፐርሰንት ዝኸፍሉ ኢንተረስት ሬት ዝፈልጦም ሰባት ኣለዉ ንክሬዲት ካርድ ማለት እዩ። ዝኾነ ክሬዲት ስኮር ናቶም ምስ ተባለሸው ሓንሳብ ክሬዲት ካርድ ክረኽቡ ዝፅገሙ ሰባት ኣለዉ። ስለዚ ካይፈተው ክሳብ 30ን ገለን ሚእታዊት ከፊሎም ክሬዲት ካርድ ዝጥቀሙ ሰባት እውን ኣለዉ ማለት። ስለዚ እሱ ስለ ዝኾነ እቲ ናይ ክሬዲት ካርድ ክመፅእ ከሎ ዝተፈላለየ እዩ ማለት እዩ። ስለዚ እዚአን ሕዝወን ብሓንሳብ ማለት እዩ። ክትቋፀሮ ትኽእል ዕዳ እንታይ እዩ? ክትቋፀሮ ዘይትኽእል ዕዳ እንታይ እዩ ማለት እዩ። ስለዚ ክትቋፀሮ ትኽእል ዕዳ እንተፈሊጥካዮ ካብኡ ክትርሕቕ ጥራይ ዘለካ፣ ምክንያቱ ኣመና ሓደገኛ ወይ ድማ ዳንጀር ስለ ዝኾነ ማለት እዩ። ኦኬ፣ ድሕሪ ዝመፅእ ዕዳ፣ ብዙሕ ግዜ ዕዳ ፅቡቕ ኣሎ፣ ሕማቕ ዕዳ ኣሎ ማለት እዩ። ሕጂ እቲ ሕማቕ ዕዳ ዘብሎ እንታይ እዩ? እቲ ፅቡቕ ዕዳ ዘብሎ እንታይ እዩ ንሕልኩምኒ? ዕዳ ክልተ ዓይነት ምሽ ኣሎ፣ ኣሰትን ሊያቢሊቲን ዝበሃሉ ኣለዉ። ኣሰት ማለት ዋግኦም እንዳወሰኹ ዝኸዱ ነገራት እዮም። ንምሳሌ ብሕሱር ተለቂሕካ ወይ ድማ ብውሑድ ኢንተረስት ሬት ተለቂሕካ ኣብ ሃይ ኢንተረስት ወይ ድማ ኣብ ስቶክ ድዩ ኣብ ቦንድ ድዩ ኣብ ዝኾነ ኮታ ኣብ ዓብዪ ኢንቨስትመንት 8 10 ፐርሰንት ክዓብየካ ኢንቨስትመንት እንተጌርካዮ፣ እዚ እንታይ እዩ? ብውሑድ ኢንተረስት ተለቂሕካ ብብዙሕ ኢንተረስት ተብሎ ስለ ዘለኻ ኣሰት እዩ። ዋግኡ እንዳወሰኸ ወይ ድማ እንዳዓበየ እዩ ዝኸደልካ ማለት እዩ። ዋግኦም እንዳጎደለ ዝኸይድ ንበል ንምሳሌ ሎማዓንቲ ቴሌቪዥን ብ1000 ዶላር እንድሕር ገዚእኻያ ድሕሪ 5 ዓመት ክንደይ ትሸጣ ሓንቲ ቴሌቪዥን? ዋጋ ተምፅእ ድያ ኣይተምፅእን እያ? ሓንቲ ቴሌቪዥን ሎማዓንቲ ብ1000 ዶላር እንድሕር ገዚእኻያ ድሕሪ 5 ዓመት ክንደይ ትሸጥ ዋጋ? ሓደ ሰብ ዝነገረኒ፣ ሓደ ሰብ ጥራይ ፀሓፈለይ። ድሕሪ 5 ዓመት ሲ ክንደይ ዋጋ ክተምፅእ እያ ቴሌቪዥን? ባዕልኩም ትፈልጡ ኢኹም፣ ራይት? ስለዚ እዚ ከዓ እንታይ ተባሂሉ ይፅዋዕ? ሊያቢሊቲ ወይ ድማ ጾር ተባሂሉ ይፅዋዕ። ዋግኦም ኩሎም እንዳጎደለ ዝኸይድ እንድሕር ኮይኖም እዚኦም ሊያቢሊቲ ተባሂሎም ይፅውዑ ማለት እዩ። ስለዚ እቲ ዕዳ ዘይኮነ እቲ ሕማቕ፣ ነቲ ዕዳ ምስ ተለቃሕካ 50 ዶላር፣ ቴንክ ዩ ክፍለዝጊ፣ ብ1000 ዶላር ዝገዛእካያ ቴሌቪዥን ድሕሪ 5 ዓመት 50 ዶላር ትኸውን። ሕጂ ቴሌቪዥን ሕማቕ እያ ንኽብል ኢለ ኣይኮንኩን፣ ግን እቲ መስርሕ ክንርድኦ ክንክእል ኣለና። ኩሉ ንገብሮ ነገር ሲ ኮንሽስ ወይ ድማ ብንቕሓት ክንገብሮ ስለ ዘለና እያ ክነግረኩም ደልየ። ኣየናይ ዋግኡ ዝጎድል፣ ኣየናይ ዋግኡ ዝውስኽ። ሓደ ሓደ ግዜ ቴሌቪዥን ገዚኦም ኢልና ጥራይ ንገዝኣሉ ግዜ ኣሎ። ሓደ ሓደ ግዜ ገዛ ገዚኦም ኢልና ንገዝኣሉ ግዜ ኣሎ። ሓደ ሓደ ግዜ ማኪና ስለ ዝገዝኡ ጥራይ ማኪና ንገዝኣሉ ግዜ ኣሎ። ብዘይ ኣዋርነስ ወይ ድማ ኮንሽስ ካይኮንና ማለት እዩ። ስለዚ you gotta be conscious ኣብ ገንዘብካ ሲ ናበይ ዝኸይድ ዘሎ ክንፈልጠሉ ክንክእል ስለ ዘለና ማለት እዩ። ስለዚ ሊያቢሊቲ ዝበሃሉ ዋግኦም እንዳጎደለ ዝኸይድ ኢልና ኣለና። ኣሰት ዝበሃሉ ከዓ ዋግኦም እንዳወሰኸ። ሕጂ እቲ ዕዳ ኣበይ ዝመፅእ? እቲ ትልቅሖ ዘለኻ ገንዘብ ናበይ ኢኻ ከተጥፍኦ? ንዋግኦም እንዳጎደለ ዝኸይድ፣ ንኣብነት ቴሌቪዥን ዋጋ እንዳጎደለ ይኸይድ ኢልና ኣለና። ማኪና ዋጋ እንዳጎደለ ይኸይድ ኢልና ኣለና። ቫኬሽን ዋግኡ እንዳጎደለ ይኸይድ ኣለና። መፂኻ ንኣብነት ብክሬዲት ካርድ 1000 ዶላር ወሲድካ ዱባይ ከድካ ዲኻ ወይ ኣብ ኢትዮጵያ ከድካ ዲኻ ተዘናጊዕካ እንድሕር መፂኻ ሲ እቲ ገንዘብ እንታይ እዩ? ምለስ እዩ ኣይምለስን እዩ፣ ራይት? ከይዱ ኣሎ ማለት እዩ። ስለዚ ምዝንጋዕ ሕማቕ እዩ ንምባል ኢለ ኣይኮንኩን፣ ግን ብምንታይ ትዘናጋዕ ግን ክትፈልጥ ክትክእል ኣለካ። ገንዘብ ተለቂሕካ መፂኻ ወይ ድማ ብክሬዲት ካርድ ተለቂሕካ ወይ ድማ በቲኦም ዕዳት ወሲድካ ዋግኦም ኣብ እናጎደለ ክኸይድ ዝኽእል ገዛ ኣብ ማኪና ድዩ፣ ቫኬሽን ድዩ፣ ኮስሞቲክስ መፀባበቂ ድዩ፣ ናይ ገዛ መፀባበቂ ድዩ፣ ኮታ ኣብ ሊያቢሊቲ ዋግኦም እንዳጎደሉ ዝኸዱ እንድሕር ኮይኖም እዚ ሕማቕ ዕዳ ተባሂሉ ይፅዋዕ ማለት እዩ። ፅቡቕ ዕዳ ዝበሃል ከ እንታይ እዩ እንድሕር ኢልና ንበል ንምሳሌ 1000 ዶላር ተለቂሕካ፣ 1000 ዶላር ተለቂሕካ ኣብ ትምህርቲ እንድሕር ኣውፊርካያ፣ መቸም ሓደ ሰብ ምስ ተምሃርካ ዋጋኻ እናወሰኸ እዩ ዝኸይድ፣ ሓቀይ? ወይ 1000 ዶላር ተለቂሕካ፣ ብውሑድ ተለቂሕካ ኣብ ኢንቨስትመንት እንድሕር ጌርካያ፣ ወይ ገንዘብ ተለቂሕካ ገዛ እንድሕር ገዚእካሉ፣ ወይ ገንዘብ ተለቂሕካ ኣብ ዋግኦም እንዳወሰኹ ክኸዱ ዝኽእሉ ነገራት ኣሰት ቢዝነስ እንድሕር ከፊትካሉ፣ እዚኦም ከዓ ዋግኦም እናወሰኸ ስለ ዝኸይድ እዚ ከዓ ጉድ ደት ወይ ድማ ዋግኦም እናወሰኹ ዝኸዱ ፅቡቕ ዕዳ ተባሂሎም ከዓ ይፅውዑ ማለት እዩ። ፈሊኹም ኣለኹም? ሕጂ ፅቡቕ ዕዳ ዝበሃሉ ተለቂሕካ ብውሑድ ሕሱር ተለቂሕካ ኣብ ዋግኦም ከምልሱን ክዓብዩን ዝኽእሉ ከተዋፍሮ ወይ ድማ ከተስርሖ ከለኻ እዚ ፅቡቕ ዕዳ ተባሂሉ ይፅዋዕ። ኣብ ዋግኦም እንዳጎደሉ ዝኸዱ ከተቐምጦ ከለኻ እንታይ ተባሂሎም ይፅውዑ? እዚኦም ሕማቕ ዕዳ ተባሂሎም ይፅውዑ ማለት እዩ። ሕጂ ብዚ ብዙሕ ግዜ ሰብ ዝዳናገር እንታይ እዩ? ጌጋ ርድኢት ኣሎ። ኦ ብክሬዲት ግዛእዮ፣ ክሬዲት ስኮር ናትካ ክምዕብል ዝበሃል ኣሎ። No, no, that's wrong, absolutely wrong። ብክሬዲት ስለ ተለቂሕካ ስለ ዝገዛእኻ ዋጋኻ ወይ ድማ ክሬዲት ስኮር ናትካ ወይ ድማ ነጥቢ ናትካ ይውስኽ ማለት ኣይኮነን። ምናልባት ንክሬዲት ስኮር ዝምልከት ዓቢ ክላስ ስለ ዝኾነ ምናልባት ሕጂ ዘይክንዛረበሉ ንኽእል ኢና። እንተኾነ ግን ክዓቢ ከም ዘይክእል ክንርድኦ ክንክእል ኣሎና ማለት እዩ። ሶፋር ከመይ ኣለና? ፅቡቅ ኣለና ዶ? ድሕሪ ፅቡቅ ኣለና ኮይና ፅቡቅ በሉኒ። ኣጌን 90 ኣልሞስት 100 ሰባት ኣለኹም። ፕሊስ ሸር በሉ ናብ ኩሉ ሰብ፣ ሸር በሉ ኩሉ ሰብ ይፍለጥ እሞ ተረዲኡ ሓደ ዓይነት ዕቤት ክህልወና መታን ማለት እዩ። ስለዚ ዋግኦም ዝውስኹ እንታይ ኢልና ኣለና? ሊያቢሊቲ ኣሰት ኢልናዮም ኣለና። ዋግኦም እናጎደሉ ዝኸዱ ሊያቢሊቲ ኢልና ኣለና። ሕጂ ብዚ እቲ ቀንዲ ዋና ሽግር ፀገም ዝመፅእ ኩሉ ሰብ፣ ኩሎም ካምፓኒታት፣ ኩሎም ናይ ዋልማርት በል፣ ኮስኮ በል፣ ዝኾነ ሱፐርማርኬት በል፣ ናይ ሞባይል ካምፓኒ በል፣ ኩሎም ዓይነት እንታይ እዮም ዝገብሩ? ክሬዲት እዮም ዝህቡኻ። ፀገም የለን፣ ደሓን ተጠቀመሉ እሞ ከም ድላይካ ዳሕራይ ትኸፍለና ብሉኻ። ሳሎን ውሰዶ እሞ ፀገም የለን፣ ድሕሪ 5 ዓመት ትኸፍለና። እዚ ውሰዶ እሞ ሽግር የለን፣ ድሕሪ 2 ዓመት ትመልሰና። ቴሌፎን ውሰዳ፣ 50 ቅርሺ ጥራይ ክፈለና ወርሓዊ ብሉኻ። ንምንታይ እዮም ከምኡ ዝብሉኻ ዘለዉ? ሓንቲ ፅቡቅ ጥቕሲ ኣላ ናይ መፅሓፍ ቅዱስ ደስ ትብለኒ። ተለቃሒ ኣለቃሓይሲ ንተለቃሓዩ፣ ሶሪ፣ ተለቃሓይ ንኣለቃሓዩስ ባርያ እዩ ዝበሃል ዘረባ ኣሎ። ብኻሊእ ኣዘራርባ ሳሎን ውሰዶ ክብሉካ ከለዉ ባርያ ናትና ኩን ይብሉካ ኣለዉ። ማኪና ውሰዳ ክብሉካ ከለዉ ባርያ ናትና ኩን ይብሉካ ኣለዉ። ገለ ውሰዳ ክብሉካ ከለዉ ባርያ ናትና ኩን ይብሉካ ኣለዉ። ቴሌፎን ውሰዳ ክብሉካ ከለዉ ባርያ ናትና ኩን እዮም ዝብሉካ ዘለዉ። ባርያ ክኾን ዝደሊ ሰብ ከ ኣሎ ድዩ? ወላ ሓደ የልቦን። ስለዚ ክንልቃሕ ከሎና ክንፈልጦ ክንክእል ኣለና። ንሶም ተለቅሑ ዝብሉና ዘለዉ፣ ቴሌፎን ብናፃ ዝብሉና ዘለዉ። ዝኾነ ሰብ መቸም ቴሌፎን ብዕዳ እዩ ዝገዝእ። ዝኾነ ሰብ ፀገም የብሉን፣ ግን ተረዳእዮ። እቲ ዕዳሲ ኣብ ክንደይ ክትከፍሎ ትኽእል፣ እንታይ እንታይ ረብሓኻን ክሳራኻን። ሕጂ ገለገለ ሰባት እንታይ ይብሉ፣ "ኦ፣ እሞ ማእኸለ ዚሮ ኢንተረስት ሬት እንድዩ።" ኦኬ፣ ዚሮ ኢንተረስት ሬት ብምዃኑ ኣይኮነን ፀገም። ወርሓዊ ግን ትእሰር ኣለኻ። ተለቂሕካ ንቫኬሽን ይኽየድ ድዩ? Yeah, there is a lot actually። ብዙሕ ሰብ ኣሎ ከምኡ ዝገብር። ብዙሕ ሰብ፣ ብዙሕ፣ ብዙሕ፣ ብዙሕ ሰብ፣ ማልያ ዘይብሉ ሰብ ኣሎ ከምኡ ዝገብር ማለት እዩ። ስለዚ ቴሌቪዥን፣ ቴሌፎን ምልቃሕ፣ ማኪና ምልቃሕ፣ ገለ ምልቃሕ ኣይኮነን ፀገም። ኣብዚ ቀዳማይ ዓለም ከምኡ ዝገብሩካ ዘሎ ምኽንያት ባርያ ናቶም ክትኮን እሞ ንግሆ ንግሆ ክትሰርሕ ክትጎይ፣ ንግሆ ንግሆ በቃ ዕዳ ኣለኒ ኢልካ ንኻሊእ ነገር ንኸይትሓስብ ክኣስሩኻ ስለ ዝደልዮም፣ ወይ ድማ ናብኦም ጥራይ ክትመላለስ ስለ ዝደልዩኻ እዮም። ኦኬ፣ ስለዚ ብዝተኻኣለና እንታይ ንልቃሕን እንታይ ኣይንልቃሕን ክንፈልጥ ክንክእል ኣለና ማለት እዩ። ስለዚ እቲ ቀዳማይ ነገር ንገብሮ እንታይ፣ ቅድሚ ምግዛእና፣ ኦኬ፣ እዚ ነገር እዚ ዓቕመይ ድዩ ዓቕመይ ኣይኮነን? ዓቕምኻ እንተዘይኮይኑ ተቋርጾ። ምክንያቱ ገንዘብ ፀገም እንታይ ናይ ገንዘብ፣ ገንዘብ ብሕጊ የብሉን። ገንዘብ ኣብ ገንዘብ ዝኾነ ሕጊ ዝበሃል ነገር የልቦን። እንታይ ደኣ እዩ ዘሎ? ብጠባይካ እዩ፣ በቲ ናትካ ኣካይዳ እዩ ዝምርኮስ ማለት እዩ። ፊዚክስ እንድሕር ኮይኑ ብሕጊ፣ ራይት? ሓደ ኢንጂነር መፂኡ፣ ኦኬ፣ በዚኣ ክንድዚ ኪሎ ሜትር፣ ክንድዚ ንፋስ ይኣትዋ ስለ ዘሎ፣ ክንድዚ ማይ ወድቃ ስለ ዘሎ፣ እዚኣ ብሪጅ እዚኣ ድሕሪ ክንድዚ ዓመት ክትወድቕ እያ፣ ወይ ድሕሪ ክንድዚ ወርሒ ከምዚ ከጋጥማ እዩ እንድሕር ኢሉ፣ ወላ ሓንቲ ዝገብሮ ነገር የለን። ግድነት እዩ ዘጋጥማ። ምክንያቱ ፊዚክስ ብሕጊ ዝኽተል ወይ ድማ ብሕጊ ዝምራሕ፣ ሕጊ ኣለዎ ናቱ። ሓደ ሰብ ካብ ላዕሊ ገዛ እንድሕር ወዲቑ ናበይ ዝኸይድ? ናብ ባይታ እዩ ዝወርድ። ሕጊ ስሕበት ምድሪ ስለ ዘሎ ማለት እዩ። ኣብ ፋይናንስ ግን ከምኡ ኣይኮነን። ኩሉ ሰብ ብጠባይካ እዩ። ክሳብ ክንደይ ጠባይ ኣለካ፣ ንስኻሲ ክሳብ ክንደይ ስነ ስርዓት ኣለካ፣ ብናትካ ስነ ስርዓትን ብናትካ ባህርያትን ብናትካ ጠባያትን እዩ ዝውሰን ማለት እዩ። ኣስተውዒልኩም ኣለኹም? ኣብ ባንክ እንድሕር ከይድኩም ዕዳ ክትሓትዎም ከለኹም ቀዳማይ ዝሓትኹም እንታይ እዮም? ክንደይ ደሞዝካ ኢሎም ሓቱኻን እዮም፣ ወይ እንታይ ስራሕካ ኢሎም ሓቱኻን እዮም። ቀንዲ እሱ ኣይኮነን ናቶም ቀዳማይ ዝግድሶም። ወይ ድማ እንታይ ዲግሪ ኣለካ ወይ እንታይ ሃይማኖትካ ኢሎም ኣይሓቱኻን እዮም። ይሓቱኻ ድዮም? ኣይሓቱኻን እዮም። ወላ ሚልዮን፣ ወላ ክንዲ እምባ ድኾን ዲግሪ ኣለካ ኣይግድሶምን እዩ። ዘገድሶም ከመይ ኢኻ ንስኻ ኣብ ገንዘብካ፣ ክንደይ ትእቱ፣ ክንደይ ተውፅእ፣ ልቓሕ ቅድሚ ሕጂ ትኸፍል ነርካ ዲኻ፣ ልቓሓት ኣለካ ድዩ ብዙሕ የብልካን ዝብሉ ኣብዚኦም ዘተኩሩ ማለት እዩ። ሕጂ ክሬዲት ካርድ ስለ ዝሃቡኻ፣ ዝኾነ ነገር ዕዳ ስለ ዝሃቡኻ ትም ኢልካ ምጥቃም ማለት ኣመና ኣመና ሓደገኛ እዩ ማለት እዩ። ጠባያትካ፣ ባህርያትካ ምስ ገንዘብ ዘሎ እንድሕር ክዕረ ዘይክኢሉ፣ ዘለካ ርድኢት ኣብ ገንዘብ ከተስተኻኽሎ እንተዘይክኢልካ ኣመና እዩ ዝኸብድ ማለት እዩ። ስለዚ ዕዳ ክልተ ዓይነት ዕዳ ኣሎ ኢልና ኣለና። ሓደ ክትቋፀሮ ትኽእል፣ ክትቋፀሮ ዘይትኽእል ዕዳ። ካልኣይ ፅቡቕን ሕማቕን ዝበሃሉ ዕዳ ኣለዉ። እቶም ፅቡቕ ዝበሃሉ ዕዳ ዋግኦም ኣብ እንዳወሰኸ ተለቂሕኻሲ፣ ብውሑድ ተለቂሕኻ ወይ ድማ ብውሑድ ኢንተረስት ሬት ተለቂሕኻ ኣብ ዋግኦም እንዳወሰኹ ዝኸዱ ከተዋፍሮ ወይ ድማ ከተቐምጦ ከለኻ ፅቡቕ ዕዳ ተባሂሎም ዝፅውዑ። ኣብ ዋግኦም እንዳወረዱ ተቐምጦም ዕዳ ድማ ዋግኦም እንዳወረዱ ዝኸዱ ኸዓ እዚኦም ከ ሕማቕ ዕዳ ወይ ድማ ኣብ ሊያቢሊቲ እንድሕር ኣዋፊርካ ኣለኻ ሕማቕ ዕዳ ተባሂሎም ዝፅውዑ ማለት እዩ። ስለዚ እዚአን ክልተ ኩሉ ግዜ ኣብ ሓንጎልና ወይ ድማ ኣብ ኣተሓሳስባና ንግበረን። ናይ መወዳእታ ዳሕራይ 15 ደቂቃ ግዜ ወሲድና ናይ ሕቶን መልስን ክንገብር ኢና። ዝኾነ ሰብ ሕቶ ዘለዎ ሰብ ኣብ ታሕቲ ይፀሓፈለይ ዳሕራይ ማለት እዩ። ድሕሪ ምስ ወዳእኹ እዚአን ናይ 5 10 ደቂቕ፣ ድሕሪኡ ናይ ሕቶን መልስን ናይ ሓደ 15 ደቂቕ ክንወስድ ኢና ማለት እዩ። ኦኬ፣ ስለዚ ብዝተኻኣለና ክንፈልጦ ክንክእል ኣለና ማለት እዩ። እዚ እንድሕር ኮይኑ፣ እዚኦም እቶም ቀንዲ ናይ ዕዳ እንድሕር ኮይኑ፣ መፍትሒታት ከ እንታይ ኢና ክንገብር ዘለና? ኦኬ፣ ብዛዕባ እቲ ዕዳ እንታይ ምዃኑ፣ ከመይ ከም ዝመስል ርኢና ኣለና። ኣብኡ ከይንኣቱ እውን፣ ከምኡ እውን ኪንኡ ክንከይድን ወይ ድማ ብኣጋ ክንጥንቀቐሉ እንድሕር ኮይና እንታይ ክንገብር ኣለና ዝብል ድማ ክንዛረበሉ ኢና ማለት እዩ። ምክንያቱ ተዛሪብካ ምኻድ ጥራይ ወይ ድማ እቲ ጠንቂ ጥራይ ነጊርካ ምኻድ ፅቡቕ ኣይኮነን ማለት እዩ። ኩሉ ግዜ እንታይ ፈትነ? ጠንቂ ትፈልጦ እሞ ድሕሪኡ መፍትሕታትካ ተዳሉ ማለት እዩ። ጠንቂ ጥራይ ምፍላጥ ፀገም፣ ኦፍ ኮርስ ሓደ መፍትሒ እሱ፣ ግን እቲ መፍትሒ ከ እንታይ እዩ? ቀዳማይ ክንገብሮ ዝግባኣና፣ ኤቭሪዋን፣ ካብ ሎማዓንቲ ንኩላኹም ቻሌንጅ ዝገብረኩም፣ ሓንቲ ኖርማል ፃዕዳ ወረቐት ከምዚኣ ጌርኩም ባጀቲንግ ግበሩ። ኣብዚኣ ላዕሊ ኣታዊኻ እንድሕር 4000 ወይ 3000 ኮይነን 3000 ኢልካ ፀሓፈን። ድሕሪ ኣብዚኣ ትሕቲአን ብምልአን ወፃኢታት ኣታዊታትን ኢልካ ከዓ ብጎኒ ግበረን ማለት እዩ። ክንደይ ተውፅእ ኣለኻ፣ ክንደይ ትኸፍል ገዛ ክራይ፣ ክንደይ ናይ ስቤዛ፣ ኣበይ ይኸይድ ኣሎ ገንዘብካ ብልክዕ ፍለጠን ማለት እዩ። ባጀት፣ everyone should have budget ማለት እዩ። ምክንያቱ ባጀት እንድሕር ዘይትገብር ኮይንካ ሓደ ዘይትፈልጦ ፀላኢ ትቋፀሮ ዲኻ? ዘይትፈልጦ ፀላኢ ሲ ትቋፀሮ ዲኻ? ኣይትቋፀሮን ኢኻ። ገንዘብካ ናበይ ይኸይድ ኣሎ ክትቋፀረሉ ትኽእል ወይ ድማ ስነ ስርዓት ከግብረካ ዝኽእል ነገር እንተሃልዩ ኮይኑ ባጀቲን ምግባር ማለት እዩ። ኣታዊታትካን ወፃኢታትካን ብግቡእ ምፍላጥ ማለት እዩ። ሕማቕ ዕድል ኮይኑ ዝበዝሐ ውሑድ ገንዘብ ዘለዎ ሰብ ክንደይ ገንዘብ ኣለካ ኣብ ባንክ እንድሕር ኢልካ፣ እስከ ፅናሕ ቸክ ክገብር ባንከይ ዝብለካ። ብኣንፃሩ እቶም ሚልዮናት ዶላር ዘለዎም ገንዘብ ሰባት ግን ገንዘቦም ብልክዕ ይፈልጥዎ ማለት እዩ። ክንድዚ ሚልዮን ኣብ ከምዚ ኣለኒ፣ ክንድዚ ቢልዮን ኣብ ከምዚ ኣለኒ ኢሎም ብዘይ ዝኾነ ዘረባ፣ ብዘይ ዝኾነ ስክፍታ ይነግረካ ማለት እዩ። እቲ ዝበዝሐ ሰብ ግን ወይ ድማ እቲ ውሑድ ገንዘብ ዘለዎ ሰብ ግን ገንዘቡ ይፈልጦን እዩ ከማን ማለት እዩ። ስለዚ ባጀቲንግ ክንገብር ኣለና። እንታይ ዝብል መፅሓፍ ቅዱስ? ኣብቲ ንእሽተይ እንድሕር ዘይተኣሚንካ ኣብቲ ዓቢ ክትእመን ኣይትኽእልን ኢኻ። ንስኻ ነቲ ከተመሓድሮ ትኽእል ጥራይ ኢኻ ዓቕምኻ። ኣምላኽ ዝደለኻዮ ዘይኮነ ዝህበካ፣ ኣምላኽ ነቲ ከተመሓድሮ ትኽእል እዩ ዝህበካ። እንድሕር 1000 ዶላር ብግቡእ ኣመሓዲርካያ፣ of course ድሕሪኡ ሚልዮን ዶላር ከተመሓድር እውን ኣይፅግመካን እዩ። 1000 ዶላር እንድሕር ከተመሓድር ዘይክእልካ በየናይ መለክዒ ኢኻ እሞ ሚልዮን ዶላር ከተመሓድር? ሕጂ ብዙሕ ሰብ ኣሎ ፋኒ ዘስሓቐካ ማለት እዩ። ኦ ምስ ሃብተምኩ ብዛዕባ ገንዘብ ይፈልጥ ይብለካ። That's not wrong, that's wrong። ማኪና ምስ ገዛእኻ ዲኻ ማኪና ትመሃርስ ወይስ ቅድም ማኪና መሃራ ክትመሃር? ሓደ ሰብሲ ኣካላቱ ስትሮንግ ምስ ኮነ ወይ ድማ ኩሉ ቅርፅታቱ ምስ ተሓለወ ድዩ ስፖርት ዝገብር ወይሲ ቅድሚ እዩ ስፖርት ዝገብር? Of course ቅድሚ እዩ ዝገብር። ስለዚ ብዝተኻእለካ ኣቐዲምካ እንታይ ክትገብር ኣለካ? ባጀቲንግ ክንገብር ኣለና። ሕሰቦ እሞ ንወድኻሲ ሓንቲ ፅብቕቲ ማኪና ገዚእኻሉ፣ እያ ፅብቕቲ ማኪና ሂብካያ ኣለኻ። ድሕሪ ንጓልካ ከዓ ልክዕ the same ከማ ፅብቕቲ ማኪና ሂብካያ ኣለኻ። ክልቲኦም ናይ 1 ሚልዮን ድዩ ዋላ 500,000 ብዘየገድስ ፅብቕቲ ማኪና፣ ፅቡቓት ክልተ ማኪና ንክልቲኦም ሂብካዮም ኣለኻ። ወድኻ ኣብ ውሽጢ 2 ወርሒ ምስ መፃኻዮም ንክልቲኦም፣ ወድኻ ኩርሳ ብጨናን ብገለመለን ብደገ ብርስሓትን ኣባላሹ ፀኒሕዋ፣ ተባላሽያ ፀኒሓትካ። ናይ ጓልካ ግን ልክዕ ፅሬቲ ከምታ ዝሃብካያ ፀኒሓ። ሕጂ ገንዘብ ክትውስኾም እንተደሊኻ ወይ ገንዘብ ክትህቦም እንተደሊኻ ንመን ኢኻ ትህብ? ወይ ካሊእ ሓላፍነት ዘለዎ ክትህቦም እንተደሊኻ ንመን ኢኻ ትህብ? ንጓልካ ዶ ትህባ? ንወድኻ ዶ ትህቦ ወይስ ንጓልካ? ነቲ ዘርሳሓ፣ ነቲ ዘባላሸዋ ዲኻ ትህቦስ ወይስ ነቲኣ ፅሪቲ ገይራ ዓቂባታ ፀንሓ? ባዕልኩም መልስዎ። We all know that, right? ኣብ ገንዘብ ከዓ ልክዕ the same ከምኡ እዩ። ነቲኣ ዘላትና እንታይ ትብል ነይራ ኣደይሲ? ሕማቕ ናትካ ውሆ ይብለካ ትብል ነይራ። ይሕመቓ ይፀብቓ፣ 100 ድያ፣ 1000 ድያ፣ ሚልዮን ድያ፣ ዋላ 10 ሚልዮን ዘላ ኣብ ጁባኻ፣ ንዓ እንድሕር ብግቡእ ዘየመሓዲርካያ ካሊእ ከተመሓድር ኣይትኽእልን ኢኻ። I'm telling you honestly። ስለዚ ብዝተኸኣለና ኣቐዲምና ነቲ ዘለና ባጀቲንግ ክንገብር ሓደ ማለት እዩ። ካልኣይ ትሕቲ ኣታዊኻ ምንባር፣ ትሕቲ ኣታዊና ምንባር። ሓንቲ ትማሊ ዝጠቐሳ ነይራ ሳሚ፣ ሰባት ሲ ኢሉ እታ ዝበለፀት ህሞት ናይ ህይወቶም እዮም ኣብ ሶሻል ሚድያ ፖስት ዝብለዋ ብል ነይሩ ማለት እዩ። ትማሊ እውን ምስ ዳኒ እውን ዕሊልናላ ነርና ማለት እዩ። ናይ ሳሙኤል ዑቕባይ ኣበሃህላ እያ ማለት እዩ። ሰባት ሲ እታ ዝበለፀት ነገር ህሞት like ኣብ ህይወቶም ንሳ እዮም ኣብ ፌስቡክ ፖስት ዝብሎ። ሓደ ሰብ ኣብ ሞተር ኮይኑ ወይ ኣብ ማኪና ኮይኑ ወይ ኣብ ገሉ ኮይኑ ፖስት እንድሕር ኢልዋ እታ ዝበለፀት ናቶም ምዃና ንሳ ፍለጡ። It's not mean እሱ ኣብኡ ዓይነት ዝነብር ማለት ኣይኮነን። ቫኬሽን ኩሉ ግዜ ኣሎ ማለት ኣይኮነን። ዝበዝሕ ሰብ ግን ንዕኡ ርእዩ ከምዚ ኣብኡ ዝነብር ዘሎ ኮይኑ ይስምዖ። ስለዚ ትሕቲ ኣታዊኻ ምንባር ማለት ሓደ ካብቲ ዲስፕሊን ክህልወካን ከምኡ እውን መጻኢኻ ንጹር ንክኸውን ዝሕግዘካ እዩ። ትሕቲ ኣታዊኻ ክብል ከለኹ ተጨማለቐ ናብራ፣ ድኽነት ዘለዎ ናብራ፣ ኣመና ዝተባለሸው ናብራ ምንባር ኣይኮነን። ንኸይገርመኩም ዝበዝሕ ሚእታዊት ሰባት ዘየድልዮም እዮም ኣብ ገዝኦም ዝገዝኡ። ኩሉ ግዜ ምስ ተጣዓሶም እዩ ክዳውንቲ ዝገዝእዎ። ክላ ኣታ ክንድዚ ክዳውንቲ ከለኒ ክዳን ገዚአ፣ ክንድዚ ጫማ ከለኒ ጫማ ገዚአ፣ ድሕሪ ሰሙን እዮም ዝጠዓሱ። ኦኬ፣ ስለዚ ብዝተኸኣለና ትሕቲ ኣታዊና ክንነብር ክንክእል ኣለና ማለት እዩ። ትሕቲ ኣታዊና ማለት እንድሕር 1000 ዶላር ንእቱ ኣለና ኮይንና ብዝተኸኣለና 500፣ 600 ዶላር ክንነብር ክንክእል ኣለና። ከመይ ጌርና ንነብር? ወዲ ድሙ ከም ቀደሙ ማለት እዩ። ከም ቀደምና ከምቲ ኣንፈልጣ ኣነባብራና ንዝተሓተ ናብራ ጌርና ክንነብር ኣለና ማለት እዩ። ስለዚ ትሕቲ ኣታዊኻ ምንባር ክልተ ኣድቫንቴጅ ዘለዎ፣ ቀዳማይ ሴፍ ትገብር ገንዘብ፣ ካልኣይ ከዓ ስነ ስርዓት ይህልወካ ማለት እዩ። ነጊረኩም እየ ዓንቶ ምሽ፣ ገንዘብ ብስነ ስርዓትን ገንዘብ ብናትካ ጠባያትን ባህርያትን እዩ ዝውከል። ገንዘብ ዘእታ ከኣቱ ሰባት ኣስተውዒልኩም ኣለኹም ሓደ ሓደ ግዜ ገለ ሰባት 100,000 የእትዉ ዓመታዊ፣ ኣብ ባንኮም ግን ዋላ 1,000 ዶላር ሴፍ ክገብሩ ዘይክእሉ። ገለ ሰባት ከዓ ዓመታዊ 30,000 ዶላር ጥራይ የእትዉ፣ ወርሓዊ ግን ብቐጻሊ ገንዘብ ሴፍ ይገብሩ። ራይት? ስለዚ እቲኦም ብቐጻሊ ሴፍ ዝገብሩ ዘለዉ፣ እቲኦም 100,000 እቲኦም ሴፍ ክገብሩ ይከኣልና ኣለዉ። እዚኦም ሓደ ግን 30,000 ዶላር እትዩ ከሎስ ሴፍ ይገብር ኣሎ። እንታይ ስለ ዝኾነ እዩ? እዚ ስነ ስርዓት ስለ ዝገበረ እዩ፣ ዲስፕሊን ስለ ዝገበረ እዩ። ወላ ሓንቲ ካሊእ ምስጢር የለን ማለት እዩ። ስለዚ ክንደይ የእቲኻ ኣይኮነን ኣብ መወዳእታ ዝሕሰብ፣ ክንደይ ዓቂብካ። It's not how much you make, it's how much you save. እዚኣ ነስምረላ። ኦኬ፣ ክንደይ ገንዘብ ኣምፂኻ፣ ክንደይ ገንዘብ ናብ ባንክ ኣትዩ ወይ ክንደይ ገንዘብ ጋቨርንመንት ሂብካ ዘይኮነ፣ ኣብ መወዳእታ መዓልቲ ክንደይ ገንዘብ ተሪፈ ናብ ባንክኻ፣ እዚአን ናትካ ሃብትኻ በዚኣ ትቆፀር። ስለዚ እዚኣ ንጠንቀቐላ ማለት እዩ። ካልኣይቲ፣ ሶሪ፣ ሳልሰይቲ ኣታዊኻ ምውሳኽ። ኣታዊኻ ምውሳኽ is very important። እንድሕር ፉል ታይም ትሰርሕ ኣለኻ ኮንካ፣ ዝኾነ ንእሽተይ ነገር ተማሂርካ፣ ካብ መን ሰኒፈ ዝብል ሕማቕ ልምዲ። ቴንክ ዩ ካሕሳ ሓወይ። ያ፣ ሰብ ነናቱ እዩ። ካሕሳይ ናቱ ናብራ ኣለዎ፣ ማእኸለ ናቱ ናብራ ኣለዎ፣ እቲ ሓደ ናቱ ናብራ ኣለዎ፣ እቲ ሓደ ናቱ ብድሆ ኣለዎ። Everyone is different። ከም ነብስኻ ጥራይ ኢኻ ትነብር ትኽእል። ከማይ ክነብር ዝኽእል ሰብ የለን። ኣነ ከም ካልእ ሰብ ክነብር ኣይክእልን እየ። ምክንያቱ እስኻ ፍሉይ ኢኻ፣ እስኺ ፍልይቲ ኢኺ። ኣነ ከማኻ ክኸውን ኣይክእልን እየ። ወላ ክኸውን እንድሕር ፈቲነ ክባለሾ ጥራይ እምበር ወላ ሓንቲ ክኸውን ኣይክእልን እየ። ኩሉ ሰብ ፍሉይ ህያብን ፍሉይ ዓቕምን ስለ ዘለዎ በብናቱ እዩ ክነብር ዝኽእል ማለት እዩ። ስለዚ እንድሕር ኣነ ከምቲ ሓደ ክነብር ፈቲነ ወላ ሓንቲ ትርጉም የብለይን። ጭንቀት ገይረ ጥራይ ክኸይድ ማለት እዩ። ስለዚ ኩላትና ከከም ናትና ናብራ ክንነብር ዝበለፀ ማለት እዩ። ኣታዊኻ ምውሳኽ፣ ኣታዊኻ ብብዙሕ መገዲ ክትውስኽ ትኽእል ኢኻ። ቀዳማይ ዝበለፀ ኣታዊኻ ትውስኸሉ ትኽእል ገለ ነገር ተማሂርካ ወይ ገለ ንእሽተይ ነገር ፈሊጥካ ኣበርክቶ ክትገብር ወይ ድማ ከተገልግል ከለኻ እዩ። ትምህርቲ ተማሂርካ ዲኻ፣ ኮርስ ወሲድካ ዲኻ፣ ኦንላይን ተማሂርካ ዲኻ፣ ትሬኒንግ ጌርካ ዲኻ፣ ፕራክቲካል ተማሂርካ ዲኻ፣ no matter what፣ ዝኾነ ነገር ቫልዩ ናትካ ምውሳኽ፣ ዋጋኻ ምውሳኽ ማለት እዩ። ወላ ሓንቲ ካሊእ ምስጢር የለን። ዋጋኻ። So ከም ሰባት ኩላትና ዋጋና ክቡር እዩ፣ ራይት? ብኣርኣያን ኣምሳልን እግዚኣብሔር ስለ ዝተፈጠርና ከም ሰባት ክቡራት ኢና። ከም ሓዊ፣ ከም ሓብቲ፣ ከም ኣደ፣ ከም ኣቦ፣ ከም ጎረቤት፣ ከም ኩሉ ነገር ክቡራት ኢና። ኣብዚ ወላ ሓንቲ ኣብ ምልክት ሕቶ ዝኣቱ ኣይኮነን እዩ። ኣብ ማርኬት ፕሌስ፣ ኣብ ዕዳጋ ኸ ክቡር ዲኻ ዝብል ሕቶ ኣሎ። ኣብ ዕዳጋ። So ካብ ገዛኻ ውፅእ እንድሕር ኢልካ ሶሻል ሚድያ ዕዳጋ እዩ። ሰባት ትረኽቦም ኣብ ስራሕ ዕዳጋ እዩ፣ እንዳ ሻሂ ዕዳጋ እዩ፣ ኩሉ ዕዳጋ እዩ። ኣብኡ ኸ ክቡር ዲኻ? እንታይ ዋጋኻ? ሓደ ሰብ 10 ዶላር ንሰዓት እንድሕር ክፈል ኣሎ ኮይኑ፣ እቲ ሓደ 30 ዶላር ክፈል እንድሕር ኣሎ ኮይኑ፣ ንምንታይ እቲ ሓደ 10 ዶላር ክፈል፣ እቲ ሓደ 30 ዶላር ክፈል? ብርግፅ እቲ 30 ዶላር ዝኽፈል ሰብ ወይ ንእሽተይ ኮሚኒኬሽን ኣዘራርባ ክእለት ኣለዎ፣ ወይ ምሕደራ ክእለት ኣለዎ፣ ወይ ናይ ኮምፒውተር ክእለት ኣለዎ፣ something different ካብቲ ብ10 ዶላር ንሰዓት ዝኽፈል ኣለዎ። ስለዚ ዋግኡ ስለ ዝወሰኸ 30 ዶላር እንድሕር ክትውስኽ ደሊኻ፣ of course ዋጋና ክንውስኽ ንክእል ኣለና ማለት እዩ። ዋጋኻ ብምውሳኽካ፣ of course ዋጋኻ ኣብ ሓንቲ መዓልቲ ወይ ኣብ ክልተ መዓልቲ ዝውስኽ ኣይኮነን። ብዙሕ ትሬኒንግ ከድልየካ እዩ፣ ምንባብ ድዩ፣ ኮርሳት ምውሳድ ድዩ፣ ትሬኒንግ ምውሳድ ድዩ፣ whatever እቲ ንስኻ ትደልዮ ዓውዲ፣ ኣብቲ ንስኻ ትኣምነሉ ወይ ድማ ኣብቲ ልብኻ ደስ ዝብለካ ነገር ኣብኡ ኢኻ ዋጋኻ ክትውስኽ ትኽእል። ኣብ ፋይናንሻል ኢንዳስትሪ እንድሕር ኮይኑ፣ ብፋይናንሻል ኢንዳስትሪ እንድሕር ትዓቢ ደሊኻ ፋይናንስ ክትርዳእ ክትክእል ኣለካ። እንታይ እዩ ኢንቨስትመንት፣ እንታይ እዩ ፋይናንስ፣ እንታይ እዩ ኢንሹራንስ፣ እንታይ እዩ ኢንቨስትመንት፣ ብምሉእ ንፋይናንስ ዝምልከት ብዛዕባኡ ብዙሕ መጽናዕቲ፣ ብዙሕ መጽሓፍትን ብዙሕ ትሬኒንግ ክትወስድ ክትክእል ኣለካ። ኣብ ናይ ኮምፒውተር እንድሕር ንፉዕ ክትከውን ደሊኻ ብዛዕባ ኮምፒውተር ዘለካ ክእለት ኮርሳት ድዩ፣ ትምህርታት ድዩ፣ ኮለጅ ድዩ፣ whatever ክትወስድ ክትክእል ኣለካ። ብኡ መጠን ዋጋኻ ትውስኽ ትኽእል ኢኻ። እዚ ሓደ ዝበለጸ ዋጋኻ ትውስኸሉ ትኽእል ማለት እዩ። ኦኬ፣ እቲ ካልኣይ ዋጋኻ ትውስኸሉ ትኽእል ወይ ድማ ኣታዊኻ ትውስኸሉ ትኽእል እንታይ እዩ? ኤክስትራ ፓርት ታይም ዲኻ ገለ ዲኻ ስራሕ ክትጅምር ማለት እዩ። እንተ ኡበር ዲኻ ትጅምር፣ እንተ ታክሲ ዲኻ ትጅምር፣ እንተ ዝኾነ ናይ 2 ሰዓት 3 ሰዓት ኤክስትራ ዲኻ ትጅምር፣ ዝኾነ ነገር ኣብቲ ከባቢኻ ዘሎ ቦታ ዝኾነ ዓይነት ስራሕ ኤክስትራ ትውስኽ። ኢማጂን እሞ 2 ሰዓት እንድሕር ሰሪሕኻ፣ ኣብ መዓልቲ 2 ሰዓት ኤክስትራ እንድሕር ሰሪሕኻ፣ እሞ ኸዓ ንሰዓት እንድሕር 20 ዶላር ትኽፈል ኮይንካሲ ክንደይ እየን እዚአን? 40 ዶላር ኣብ መዓልቲ፣ ራይት? እንድሕር ሓሙሽተ መዓልቲ ኣብ ሰሙን ሰሪሕኻ ክንደይ እየን እዚአን ኣብ ሰሙን? 2 ሰዓት ጥራይ ስራሕ፣ 2 ሰዓት በብ20 ዶላር፣ 200 ዶላር እየን እዚአን። ኣብ ወርሒ 800 ዶላር ሴፍ ክትገብር ትኽእል ኢኻ። The problem ከምቲ ዝገለጽኩኹም ዝበዝሐ ሰብ ንኣሽቱ ነገራት ክንዕቕ ማለት እዩ። 200 ዶላር ሴቭ ግበር እንድሕር ኢልካዮ፣ ባ እሞ እዚ ዓዲ ናብራ ከምዚ እንድዩ ገለመለ ድዩ፣ 10 ደቂቃ ተድልየካ፣ 10 ደቂቃ ጥራይ ክፈል፣ 10 ደቂቃ ጥራይ ኤክስትራ ስራሕ፣ 200 ዶላር ብቐሊል ሴቭ ክትገብረን ትኽእል ኢኻ ማለት እዩ። ኦኬ፣ ስለዚ ብዝተኻእለ ኣታዊኻ ክትውስኸሉ ትኽእል ነገራት እዚ ሓደ ኣሎ ማለት እዩ። ካልእ ንዕኡ ዝምልከት ሓደ ካብቲ ዝዓበየ ሕጂ ኣነ ዳንኤል ሄኖክ ኬና ንፐርሰናል ዲቨሎፕመንት፣ ኦነስትሊ ሓደ ሓደ ግዜ ማርያ ክትስብል ማለት እዩ። ብፍላይ ኣብዚ ናትና ማሕበረሰብ ሓደ ዘሕርቐኒ ወይ ድማ ዘጉህየኒ ነገር እንድሕር ሃልዩ ኮይኑ፣ 50፣ 60፣ 100፣ 200 ሽሕ ሳብስክራይበር ከለዎም ኣብ ቲክቶክ ድዩ፣ ኣብ ፌስቡክ ድዩ፣ ኣብ ዩቲዩብ ድዩ፣ ኣብ ገለመለ ሃለው ክብሉ ይውዕሉ፣ ወላ ሓንቲ ቅርሺ ይገብሩን እዮም። That is not right። ሶሻል ሚድያ ሓደ ማርኬት እዩ፣ ሓደ ዕዳጋ እዩ። ንሰባት ዘለካ ሓሳባት ክትሸጠሎም ትኽእል ባይታ እዩ። ኦኬ፣ ንድሕር 10 ሽሕ ሳብስክራይበር ኣለውካ፣ ንድሕር 20 ሽሕ ሳብስክራይበር ኣለውካ፣ ንድሕር 100 ሽሕ ሳብስክራይበር ኣለውካ፣ ነዚኦም 100 ሽሕ ክሬት አ ቫልዩ፣ ሓደ ዋጋ ዘለዎ ነገር ፍጠረሎም። ኣብኡ መፂኻ ሳዕሲዕኻ፣ ኣብኡ መፂኻ ከምዚ ገይርካ፣ ኣብኡ ገለ መፂኻ፣ ሜይቢ እዚ ኢንተረስቲንግ ደይ ክኸውን ይኽእል እዩ ንዕኦም። ንዕኦም ኣብ ህይወቶም እንታይ ክጠቕሞም ዝኽእል ሓደ ነገር ክሬት ግበረሎም። ሓደ ነገር ክትፈጥር ከዓ ኦፍ ኮርስ ብድሕሪት ብዙሕ ፃዕሪ ከድልየካ እዩ። መቸም ምስዕሳዕ ኣብዚ ሰዓት እዚ እቲያ ዝቐለለት ነገር፣ ትሬኒንግ ዘየድልያ፣ ፕራክቲስ ኣየድልያ፣ ትምህርቲ ኣየድልያ፣ ገለ የድልያ፣ ሰርቲፊኬት ዘየድልያ ነገር እንድሕር ኣላ ኮይና ሳዕስዒት እያ። This is everyone can do it። Everyone can ክስዕስዕ ይኽእል እዩ። ወዲ፣ ጓል፣ ዓብዪ፣ ንእሽተይ ብዘየገድስ። ሳዕሲዕኻ ግን ዝመፅእ ነገር የልቦን። ኣብ ኤንድ ኦፍ ዘ ደይ እንታይ ትኸውን ትፈልጥዋ ኩላኹም። ስለዚ ካብ ከምኡ እቶም ዘለውኻ ንኣብነት ኣብ ሶሻል ሚድያ እንድሕር ኣለኻ ኮይንካ ንዕኦም ከመይ ጌርካ ቫልዩ ክሬት ትገብረሎም ወይ ድማ ዋጋ ትውስኸሎም። ዋጋስ ከመይ ጌርካ ክትውስኽ ትኽእል? እዚኣ ኩባያ ማይ ስለ ዘለዋ እያ ማይ ሰትየላ ዘለኹ። ማይ እንተዘየብላ ማይ ክትስተየኒ ትኽእል እያ። ቅድሚ ማይ ንዓይ ምስታየይ ማይ ክመልኣ ኣለኒ። ስለዚ ንሕና ከዓ ቅድሚ ንሰባት ቫልዩ ክንህብ ምፍታንና ቫልዩ ክንወስድ ኣለና፣ ወይ ድማ ክንንብብ ዲና፣ ክንመሃር ዲና፣ ክነፅንዕ ዲና፣ ዋትኤቨር ኣብቲ ዝደለናዮ ዓውዲ ማለት እዩ። ወላ ሳዕስዒት እንድሕር ኮይኑካ ፀገም የለን። ሳዕስዒት ከም ፕሮፌሽናል ሕዞ። I don't have any problem ሳዕስዒት። ኦኬ፣ ሰብ ኣነ ሳዕስዒት ኣይክእልን እየ ማለት doesn't mean ሳዕስዒት ሕማቕ። By the way ሳዕስዒት ኣይክእልን እየ ኮንኩ ክስዕስዕ መዓት እየ። ኦኬ፣ ስለዚ ወላ ሳዕስዒት እንድሕር ኮይኑ ከም ፕሮፌሽናል እስከ ሕዞ። እስከ ኮርስ ውሰድ ብዛዕባ ሳዕስዒት። እስከ ፅቡቅ ጌርካ ሳዕስዕ። እስከ ብፅቡቅ ቪድዮ ጌርካ መሊእኻ ብዛዕባ ሳዕስዒት ምርኢት ከጀምር። እቲ ኢዚ እኮ እዩ። በቃ ሰባት ሳዕስዒት እንድሕር ኮይኖም ብሳዕስዒት ጌርካ እናዛነኻ ንስኻ ከዓ ዋጋ ነቲ ትገብሮ ዘለኻ ትኽፈለሉ ማለት እዩ። እንተዘይኮይኑ ግን ትኽፈለሉ ነገር ዘይብልካ ሰባት ኣኪብካ ሙሉእ መዓልቲ ክትስዕስዕ ዶ፣ ክትዝምር ዶ፣ ገለመለ ዶ፣ ገለመለ ዶ፣ ኣብ ቤተክርስትያን ከድካ ደይ ትዝምር ክትዝምር ተደሊኻ እንታይ ኣለካ? ኣብ ቲክቶክ መፂኻ ሙሉእ መዓልቲ ዶ፣ ኣብ ፌስቡክ መፂኻ ዶ ሙሉእ መዓልቲ ሊል ክትብል ትውዕል ማለት እዩ። That is not right, to be honest, that is not right። ሎማዓንቲ ቁሩብ እታ ሽሙ ውስኽ ኣቢለ ክዛረብ፣ ንሎማዓንቲ ጥራይ ይቕረበሉ። ኦኬ፣ ስለዚ ብዝተኻኣለና ኩሉ ግዜ ሞቲቬሽን ወይ ድማ ኩሉ ግዜ ኢንስፓየር ምግባር ኣይኮነን። ሓደ ሓደ ግዜ እቲ ሓቂ ክትዛረብ ክትክእል ኣለካ። እቲ ሓቂ እንድሕር ዘይተዛሪብካ ሰባት ፊሊንግ ናቶም ጥራይ ከይጉዳእ ወይ ድማ ናቶም ስምዒት ጥራይ ክትሕጉስ ክትብል ሓደ ሓደ ግዜ ናብ ዘይደልይዎ መገዲ ይኸዱ እዮም ማለት እዩ። ስለዚ ስዕስዕ ደሊኻ እንድሕር ከም ሞያ ሒዝካዮ ከም ሞያ ሕዞ፣ እንተዘይኮይኑ ገዛኻ ዓፂኻ በይንኻ ሳዕስዕ። ንሰባት ፖስት ምግባር ኣየድልየካን፣ ግዜኻ ዌስት ትግበር። ክትዝምር ደሊኻ ከምኡ ደሰይም ከምኡ ጌርካ ዘምር። ወይ ድማ ከም ሆቢ ከምታ ሽሙ እንድሕር ጌርካ ከዓ ኦኬ ፀገም የለን ዘምር፣ ወይ ድማ መፂኻ 10 ደቂቃ 15 ደቂቃ። እንተዘይኮይኑ ግን መዓልታዊ ከም ስራሕ ተውርዶ ኣለኻ ኣብኡ። መዓልታዊ ከም ስራሕ ሲ ሓንቲ ቪድዮ ፖስት ትገብር ብሳዕስዒት ጌርካ and you don't get paid፣ ኣይትኽፈልን ኢኻ ዘለኻ። ሕሰቦ እሞ ከም ስራሕ መዓልታዊ ሓንቲ ሰዓት ኤክስትራ ስራሕ እሞ ገንዘብ ሴቭ ክትገብር ተባሂልካ እንድሕር ኣቢኻ እሞ ከዓ ሓንቲ ሰዓት መዓልታዊ እንድሕር ትስዕስዕ ኣለኻ። መቸም ትፈልጦ ኢና፣ ቪድዮ ኤዲት ትገብሩ ሰባት ትፈልጡ ኢኹም። ንሓንቲ ቪድዮ ነዚኣ ናይ 2 ደቂቃ ክትገብራ ክትቀፀሪ ኣለካ፣ ክትኮሓል ኣለካ፣ ገለ ክትገብር ኣለካ፣ ምድላዋት ብዙሕ ኣሎ። ስለዚ ነዚ ኩሉ ምድላዋት እናገበርካ እሞ ከዓ እንድሕር ትም ኢልካ ሳዕስዒኻ ትኽፈለሉ ነገር ዘይብልካ ኮይኑ you are losing። ኣብ መወዳእታ ንፉዕ ሳዕሳዓይ ነይሩ ኢሉ ገንዘብ ናብ ባንካ ዘእትወልካ ወይ ድማ ደቅኻ ዝኣልየልካ ወይ ስድራ ቤትካ ዝሕግዘልካ ሰብ የልቦን። ቅድሚ ሕጂ ነበረን፣ ሕጂ የለን፣ ሕጂ እውን ኣይክመፅእን እዩ ማለት እዩ። ስለዚ ብዝተኻኣለና ኣታዊና ክንውስኽ፣ ኣታዊና ክውስኸልና እንተደሊና ናትና ቫልዩ ወይ ድማ ናትና ዘለና ዋጋ ንወስኾ ማለት እዩ። ሕጂ ከም ሰብ ከም ዝበልኩ ዓንተወይ ብጌጋ ኣይትረዱኒ፣ ክቡራት ኢና፣ ዋጋ ኣለና፣ ብኣርኣያን ኣምሳልን እግዚኣብሄር ዝተፈጠርና ኢና። ካብ ኩሉ ዓይነት ክሪኤሽን ወይ ድማ ካብ ኩሉ ዓይነት ተፈጥሮ እቲ ዝበለፀ ፍጡር ወዲ ሰብ እዩ። ኣብዚ ምልክት ሕቶ ኣይኣትውን። ግን ኣብ ዕዳጋ መፂና ኩላትና ነናትና ዋጋ በይኑ እዩ። ገለ ሰዓት 20 ዶላር ክፈል፣ ገለ 500 ሰዓት ክፈል፣ ገለ ሚልዮን ዶላር ክፈሉ ንሰዓት። እንታይ ስለ ዝኾኑ እዮም? ኢንፍሉዌንሻል ስለ ዝኾኑ፣ ዋጋኦም ብዙሕ ስለ ዝኾነ ማለት እዩ። ኦኬ፣ ስለዚ እዚኣ ተራዳዲና ክንኮን ተስፋ ንገብር። ስለዚ ነዚ ንምምሕያሽ ን100 ሰባት፣ ን100 ሰባት ጥራይ፣ ኦንሊ 100 ሰባት፣ ትማሊ ኣነ ዳንኤል ሄኖክ ሓንቲ ውሳነ ወሲና ኣለና ማለት እዩ። ን100 ሰባት ን60 መዓልቲ ዝኸይድ ትሬኒንግ፣ ኣብ ሰሙን ክልተ መዓልቲ ን60 መዓልቲ ዝኸይድ ማለት እዩ። ልዕሊ 25 ዓይነት ትምህርትታት ካቨር ዝገበረ ፐርሰናል ዲቨሎፕመንት፣ ፐርሰናል ኤንድ ቢዝነስ ዲቨሎፕመንት ክላስ ኣዳሊና ኣለና ማለት እዩ። ላስት ታይም ትማሊ እንድሕር ተኸታቲልኩሞ ኮይንኩም ዳንኤል ጴጥሮስ ሓደ ካብቶም መሳርሕትና ማለት እዩ፣ ኣብ ውሽጢ 2 ወርሒ፣ ኣብ ውሽጢ 2 ወርሒ 45,000 ዶላር ገይሩ ማለት እዩ። ትማሊ ቪድዮ ዘይረኣኹማ እንድሕር ኣለኹም ኣብ ናይ ሄኖክ ተመሊስኩም ረእይዋ፣ ብኸመይ ሰሪሕዎ ኢልኩም ክትሪእዎ ማለት እዩ፣ እንታይ እንታይ ከም ዝገበረ። የስ፣ ብዙሕ ዋጋ፣ ኩሉ ሰብ ክገብር ከምኡ ማለት ኣይኮነን፣ ግን ብዙሕ ዋጋ ከፊሉ ገይርዎ ማለት እዩ። ኤንድ ንሕና ኸ ኣብቲ ዘለናዮ ዓውዲ ከምኡ ንገብር ኣለና ዲና? ንሕና ኸ ከምኡ ንሰርሕ ኣለና ዲና? ኣፍረይቲ ዲናስ ወይሲ ኮንሱመር፣ ተጠቀምቲ ጥራይ ኢና? እንድሕር ተጠቃሚ ጥራይ ኮይንካ ሓንቲ ፌስቡክ ትኣኽለካ። You don't need TikTok, you don't need ገለ መለ ገለ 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 ማለት እዩ። ዓለም ናብ ዝኸደት፣ none of your business። ዓለም ናብ ዝኸደት ትኸይድ፣ ተደልያ ንጸጋም ትኸይድ፣ ንየማን ትኸይድ፣ ናትካ ዓለም ምፍጣር ጥራይ ዝበለጸ ነገር ማለት እዩ። ናትና ዓለም ክንፈጥረሉ ንኽእል ኣገባብ ክንፈጥር ኣለና ማለት እዩ። ስለዚ ነዚ ብምርዳእ እቶም ብፍላይ ኣብ ካናዳን ኣሜሪካን ዘለኹም፣ ንዖም እዩ ትቐኒ ዘሎ፣ ኣብ ኣሜሪካን ካናዳን ዘለኹምን ከመይ ጌርኩም ኣካውንታቢሊቲ፣ ሓደ ሓደ ግዜ ትፈልጡ ዶ፣ ኩላትና ንፉዓት ኢና፣ ኩላትና ንፉዓት ኢና። እንተኾነ ግን ኣብ ርእስና ደው ኢሉ ሄይ እዚኣ ግበራ፣ እዚኣ ጌርካ ዶ፣ ከምዚኣ ጌርካ ዶ፣ ኣበይ ኣለኻ፣ ጽባሕ እንታይ ትገብር ኣለኻ ኢሉ ኣካውንታቢሊቲ ዝሕዘና ወይ ድማ ኣብ ርእስና ኮይኑ ወይ ድማ ብጎንና ኮይኑ ዘተባብዓና፣ ኩሉ ግዜ ዘዘኻኽረና ሰብ ንደሊ ኢና። ምክንያቱ መዓት ዲስትራክሽን ኣሎ። ቲክቶክ እትው ትብል መዓት ዘይስማዕ ነገር ትሰምዕ፣ ፌስቡክ ትኣቱ መዓት ሃጠውጠው ትሰምዕ፣ ገለ ትኣቱ መዓት ገለ መለ ትኣቱ ማለት እዩ። ኦኬ፣ ስለዚ ብዝተኻኣለና መጠን ኣብቲ ናትና ዓለም ከነተኩር ኣለና ማለት እዩ። ኣነ ናተይ ዓለም ኣላትኒ፣ ዮርዳኖስ ናታ ዓለም ኣለዋ፣ ዮናስ ናቱ ዓለም ኣለዎ፣ ነናቱ ዓለም ኣለዎ። ኤንድ ሓንቲ ከዓ ንኩላትና ትጠምር ዓለም ከኣ ኣላ ማለት እዩ። ዝበዝሐ ሰብ ካብታ ናቱ ዓለም ወፂኡ ኣብታ ናይ ኩላትና እዩ ዝውዕል። እታ ናይ ኩላትና ኣብኡ ጸኒሓ ኣይትኸድን እያ፣ ኣይትቕየርን እያ። ናትካ ዓለም ግን ትቕየር እያ። ምክንያቱ ናትካ ዓለም ዕድመኻ እንዳኣረገ ይኸይድ፣ ጥዕናኻ ይጎድል፣ ግዜኻ እናተወደአ ይኸይድ፣ ቆልዑ ይመፁ፣ ሓላፍነትካ እናበዝሐ ይኸይድ። እታ ዘላ ዓለም ግን ከም ቀደማ ትም ኢላ ትኸይድ። ሓድሽ ዝበሃል ነገር የለን። אין חדש תחת השמש ይብል ሰሎሞን። ሓድሽ ዝበሃል ኣብ ትሕቲ ፀሓይ የለን። ካብ ቀደም ዝነበረ ውግእ፣ ኲናት፣ ገለ መለ ገለ ካብ ቀደም ነይሩ ኣሎ፣ ክህሉ እዩ ንዘለኣለም። That is not our business። እሱ ናትካ ቢዝነስ ኣይኮነን። ናትካ ቢዝነስ እቲኣ ናትካ ዓለም ክሬት ጌርካ ከመይ ጌርካ ምስታ ካልኣይቲ ዓለም ኣላይን ትገብራ ወይ ድማ ነታ ካልኣይቲ ዓለም ትስሕባ ትኽእል እዩ ናትካ ዓለም፣ ናትካ ጉዳይ ማለት እዩ። ስለዚ ብዝተኻኣለና ከመይ ጌርና ኣብቲ ናትና ዓለም፣ ኣብ ናትካ ዓለም ማለት ኣብ ስራሕኻ፣ ኣብ ሞያኻ፣ ኣብ ስድራ ቤትካ፣ ኣብቲ ፐርሰናል ህይወትካ ማለት እዩ። ስለዚ እዚ ክላስ ን100 ሰባት እዩ። 100 ሰባት ኣብ ካናዳን ኣሜሪካን ዝነብሩ እዩ። ኣገይን ኣካውንታቢሊቲ ተተሓዝ እዩ። ሓደ ሬዲ ዝኾነ ክቕየር ዝደሊ ሰብ እዩ። ምክንያቱ ዳንኤል ሄኖክ እዚ ከዳልዉ ትፈልጥዎ ኢኹም። ሓደ ሰብ ኣብ ወርሒ፣ ኣብ 2 ወርሒ 45,000 ዝሰርሕ ሰብ መፂኡ ኣብ ሰሙን ክልተ ሰለስተ ግዜ መዓልታዊ ሰዓት፣ ሰዓትን ፈረቓን ትምህርቲ ክህበኩም ማለት ዓቢ ነገር እዩ ማለት እዩ። ስለዚ ነዚ ነገር እዚ ክንጥቀመሉ እንተኾይንና ከዓ እቶም ሬዲ ዝኾንኩም ሰባት ክትልወጡ ሬዲ ዝኾንኩም፣ ክመሃር ዝደሊ ንፋይናንስ ዝምልከት፣ ንክሬዲት ካርድ፣ ንገለ፣ ንክሬዲት ካርድ፣ ንTFSA RRSP ድዩ፣ ነቲ ኣተሓሕዛ ገንዘብ ድዩ፣ ንባጀትን ድዩ፣ ከመይ ጌርና ባጀት ንገብር፣ ከመይ ጌርና ንደቅና ድዩ፣ እዚ ዝብል ነገር ሽግር የብሉን። ሰንበት ሰንበት ክላስ ስለ ዘለና ቴክስት ክትገብሩለ ትኽእሉ ኢኹም። ኣብቲ ግሩፕ ክእትወኩም እኽእል እየ። ሰንበት ሰንበት ክንመሃር ንኽእል ኢና። እዚኣ 100 ሰባት ዝብላ ዘለኹ ግን it's ፍልይቲ እያ። ን60 መዓልቲ እያ። 2 መዓልቲ ዘብኮረ ሰብ ኣውት ወፂኡ ኣሎ። We really need accountability ዘለዎ ሰብ ኢና ደሊና ዘለና ማለት እዩ። ኦኬ፣ ኣካውንታቢሊቲ በቃ ብልክዕ ኣነ ክልወጥ ይደሊ እየ ዝብል ሰብ ፐርሰናል ዲቨሎፕመንት፣ ናይ ቢዝነስ ዲቨሎፕመንትን ኣብ ውሽጢ 60 መዓልቲ ብተግባር ክሰርሓለን ዝኽእል ሰብ ኢና ደሊና ዘለና ማለት እዩ። ነዚአን ክገብር ዝደሊ ሰብ ሊንክ ኣብ ዲስክሪፕሽን ክገድፈሉ እየ። ኣብቲ ኣታሽም ኣትዩ ስሙ፣ ዘለዎ ዓዲ፣ ቴሌፎኑ ጥራይ ይምላእ እሞ ድሕሪኡ ብምሉኡ ኣብ ሓደ ግሩፕ ጌርና መዓስ ጥዕምን ሰዓት ክንደይን ከመይ ከም ዝኸውን ክንገብራ ኢና ማለት እዩ። ካብኡ ድሕሪኡ ን60 መዓልቲ ክንሪኣ ኢና፣ እቲ ውፅኢት ከመይ ከም ዝኸውን ከዓ ክንክተሎ ኢና ማለት እዩ። ኦኬ፣ ስለዚ እተን ክንገብረን ዝግባኣና ቀዳመይቲ እንታይ ኢልና? ነተሓሓዛና ገንዘብ ኣብ ዕዳ ከይንኣቱ፣ ውሕጅ ካይመፀ መገዲ ውሕጅ ፅረግ። ባይ ዘ ወይ ትፈልጡ ዶ? ሓደ ግዜ ሲ መጀመርታ ኣብዚ ዓዲ ዝመፀ ከለኹ ኣለኩም እየ። ዕዳ ባይ ዘ ወይ it's the worst ነገር ኣብ ዓለም ዕዳ እዩ። The worst ነገር። መጀመርታ ዝመፀ ከለኹ ዓዲ፣ ኣብዚ ዓዲ ኣብ ከባቢ 2000፣ ድሕሪ ዓመት፣ ካብዚ ዓድስ ድሕሪ ዓመትን ገለን ማለት እዩ። Almost I had 20,000 ዕዳ ነርኒ ማለት እዩ፣ USA ማለት እዩ። 20,000 US ብናይ ካናዳ ክኸውን ከለካ ከባቢ 28፣ 27,000 ዶላር ማለት እዩ። ፅቡቅ ነገር ካብ ዓርከይ ነይሩ። ገለ ይኸውን 1,000 እስከ ሃበኒ ይብሎ፣ 1,000 ድርቢ የብለሊ። ገለ ይኸውን 2,000 ሃበኒ፣ ከይደ ማኪና ጣዕ ብ2,000 ዶላር። ገለ ይገብር ኣይተረዳእን። ክጥዕም ማለት እዩ ዕዳ፣ ዕዳ ክጥዕም ማለት እዩ፣ ደስ ክብለካ ማለት እዩ፣ ደስ ክብለካ ማለት እዩ። ዕዳ is very በቃ ናይስ እዩ። ሓንቲ ግዜ እንድሕር ኣቲኻያ very good እዩ። ምክንያቱ ትኸፍሎ ዋጋ የሎ፣ ትርህፆ ነገር የሎ፣ ወላ ሓንቲ ትገብረሉ ነገር የሎ። ዘለቅሓካ ሰብ ብፍላይ እንድሕር ተረኺቡ it's very good, very ጥዑም እዩ ዕዳ። መዓስ ሕማቅ ግን ምስ ተዳረረበ እዩ ዝገደደ ዝመፅእ ማለት እዩ። ስለዚ እንታይ ይገብር ነዚ ዓርከይ ኩሉ ግዜ እዚኣ ባ ለቃሕኒ ይብሎ፣ ፀገም የለን እሱ ከዓ ይህበኒ። እዚኣ ባ ብለኒ፣ ፀገም የለን ይህበኒ። እዚኣ ባ ግበረለይ፣ ፀገም የለን ይህበኒ። ሕጂ ኣይተረዳእንን፣ ኣብ ውሽጢ ዓመትን ገለን ከባቢ 20,000 US ዶላር ይውደካ ኣለኒ። ንዓዲ ቴክስት ግበር ኣቢለ ክንዲዚኣ 100 ስደደለይ፣ 1,000 ባ ስደደለይ ናብ ገዛ ናብ ኤርትራ፣ ክንዲዚኣ ባ ግበረለይ። ሕራይ እሱ ከዓ ሕራይ ጥራይ ዝብለኒ፣ ምክንያቱ ዓርከይ ይፈትወኒ ከስረኒ ይደለየን። ኣብ መወዳእታ ሕሳብ ንግበር ኢልኒ ማለት እዩ። ኦኬ ኢለ ምፅእ ትበልና 20,000 US ዶላር ዕዳ ፀኒሑ። ሕጂ ባእሲ መፂኡ፣ ዋ 20,000 ኣይወሰድኩን ኣይወሰድኩን ኢለ። ከመይ ገይሩ 20,000 ኣይወሰድኩን፣ ከመይ ገይሩ 20,000 ክልቃሕ ኣይክእልን እየ በምንም ተኣምር ገለ ይብሎ ማለት እዩ። ኖ ኖ ወሲድካ ኢኻ። ዋ ኣይወሰድኩን። ኦኬ ፀገም የለን። ሌትስ ወረቐትና ክፍት ክፍት ምስ ኣበልና ከባቢ 20,000 ዶላር ዕዳ ፀኒሑ ማለት እዩ። ሕጂ ሽዑ ሰንቢደ ማለት እዩ። ክሳብ ክንድዚ ድየ ስድነት ሒዝኒ፣ ክሳብ ክንድዚ ድየ በቃ ኣብቲ ገንዘብ ኣተሓዛሲ ኣመና ሕማቅ ከይደ ማለት እዩ። ድሕሪኡ I had to work 18 ሰዓት ክመልሰን ማለት እዩ። Yes, for sure ኣብ ሓፂር ግዜ ናተይ ክሊኒንግ ቢዝነስ ስለ ዝነበረኒ ኣብ ሓፂር ግዜ ክመልሰን ክኢለ፣ ኣብ 6 7 ወርሒ ክመልሰን ክኢለ። ዕዳ ስለ ዝነበረኒ እንታይ ገይርኒ ክገርመኩም፣ ፑሽ ክገብረኒ ጀሚሩ፣ ብድሕረይ ኮይኑ ጉየ ክብለኒ ጀሚሩ ማለት እዩ። ወላ ሓንቲ ደቂቕ ትጠፍእ ግዜ ነበረትኒ ንሽዑ፣ ወላ ሓንቲ ሰከንድ ከጥፍእ ግዜ ድሌት ኣይነበረንን፣ ወላ እውን ፍቓደኛ ኣይነበርኩን ማለት እዩ። ኦኬ፣ ሽዑ ኣብ 6 ወርሒ ብዙሕ ስራሕ ሰሪሐ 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 ኣብ 6 ወርሒ ክመልሰን ክኢለ ማለት እዩ። ሕጂ እንታይ ንምባል ኢለ ዝነግረኩም ዘለኹ መሲልኩም፣ ዕዳ ምእታው is very bad እዩ፣ ከቢድ እዩ። ሓንቲ ግዜ ምስ ጀመርካዮ፣ ብፍላይ ከምዚ ኣቐዲምና ክንጠቕሶ ዝፀናሕና ባጀቲንግ ዘይትገብር እንድሕር ኮይንካ፣ ኣብ ገንዘብ ዘለካ ኣረኣእያ እንድሕር ዘይተቐየሩ፣ እንድሕር ገንዘብ ከመይ ከም ዝሰርሕ እንድሕር ዘይፈሊጥካ ፀኒሕካ፣ ሓንቲ ግዜ ክትኣትዋ ጥራይ እያ ትፅግመካ እታ ዕዳ። ሓንሳብ እቱ ምስ በልካያ ጥዕምቲ እያ። ምክንያቱ ምስራሕ ኣይተድልየካ፣ ገለ ኣይተድልየካ። ብፍላይ ባንኪ ከዓ ጥዑማት እዮም። እንካ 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 እዮም ዝብሉኻ። Because they know ኣብ መወዳእታ ከመይ ጌርካ ከመይ ገይሮም ከምልስዎ ከም ዝኽእሉ ገንዘቦም፣ እንተዘይኮይኑ ህይወትካ ከም ዝባለሾ እዮም ዝገብሩ ማለት እዩ። ስለዚ ብዝተኸኣለና ኩላትና ዕዳ ክንጥንቀቕ ኣለና። ዕዳ ክንጥንቀቕ እንድሕር ኮይና ኸዓ ኣተሓሕዛ ገንዘብና ከነመዓራሪ ክንክእል ኣለና። ኣብ ገንዘብ ዘለና ኣረዳድኣ ክቕየር ክኽእል ኣለዎ። ብዙሓት ቻናላት ኣለዋ ኣብዚ ግዜ እዚ፣ ናይ በዓል ደሳለ ሓበሻ ፋይናንስ ትብል፣ ብርሃነ፣ ሳሙኤል ዑቕባይ፣ ሄኖግ፣ ናተይ እውን ኣለዋ ማለት እዩ። ሓሙሽተ ሽዱሽተ ቻናላት ንገንዘብ ዝምልከት ዝምህራ ኣለዋ ማለት እዩ። ኦኬ፣ ንመሃር፣ ንፍልጦ እንታይ እዩ ገንዘብ፣ እንታይ እዩ ዕዳ፣ እንታይ እዩ ክሬዲት ካርድ፣ እንታይ ላይን ኦፍ ክሬዲት፣ እንታይ እዩ ገለ፣ ኩሉ ንፍለጦ ማለት እዩ። ስለዚ ፈሊጥና ሽዑ ካብቲ ዕዳ ክንጥንቀቕ ንኽእልና ማለት እዩ። ስለዚ እቲ ክላስ ኣብ ዝሓፀረ ግዜ ክንጅምሮ ኢና። እቶም ክትመሃሩ ትደልዩ፣ እቶም ኣካውንታቢሊቲ ሒዝኩም፣ ብፍላይ ድማ እዚኦም ብዙሕ ፎሎወር ዘለኩም፣ ኣነ ነዚኦም ብዙሕ ፎሎወር ዘለዉ ሰባት ክርኢ ከለኹ እሞ ከዓ እንድሕር 20፣ 30፣ 50 ሽሕ ኣለዎም ፎሎወር ኣብ ቲክቶክ፣ ኣብ ዩቱብ፣ ኣብ ገለ፣ ነዚኣ ኩላ ሰብ ሒዞማ ሃለል ከብልዋ ክርኢ ከለኹ ማራ እየ ዝሓርቕ፣ ኣይትሓዙለይ፣ ማራ እየ ዝሓርቕ። ምክንያቱ why they don't create value? ሓደ ገለ ነገር ክሬት ክገብሩ ዘይክእሉ፣ ንእሽተይ ተማሂሮምስ ገለ ነገር በቲ ዘድልዮምሲ ዘይገብሩ፣ ንሰብ ሙሉእ መዓልቲ ሒዝካ ከተፃውቶ ውዒልካስ እንታይ ክገብረሎም? ድሕሪኡ ከዓ ተመሊስካ ከዓ ከም እንደገና ከምዚ ኮይኑ ኢልካ ከዓ ንሰብ ከዓ ተምፅኣሎም። ስለዚ ኩሉ ግዜ ኣብ ማሕበረሰብና ሓደ ነገር ክንልውጦ ዘለና ወይ ድማ ንእሽተይ ሕምቀት ኣላትና ዝብላ እንታይ እያ እንድሕር ኢልኩምኒ፣ ሰባት መምስ ተፀገሙ ጥራይ ወይ ድማ ነንተፀገሙ ሰባት ኢና ንሕግዝ። ግን in reality ንተፀገሙ ሰባት ጥራይ ኮንካን ክትሕግዝ ዘለካ። ነቶም ክዓብዩን ማሕበረሰብን ክዕብዩ ዝደልዩ ሰባት ክንሕግዞም ኣለና ዲና? ኩላትና ኣብዚ ኣለና 155 ሰባት። ክንደይና ንትምህርቲ ዝኾነት ቪድዮታት ሸር ንገብር? ሓንቲ ሰብ ብዛዕባ ገለ ተዛሪባ በቃ ንኩሉ ሰብ ሸር ይገብራ። That's not right. I mean, it's not ፅቡቅ ኣይኮነን። ዳሕራይ መወዳእታ እንታይ ክገብረና ኢና ንዓና እዚ? ስለዚ ብዝተኸኣለና ከምቲ ነቶም ተጸጊሞም ንሕግዞም፣ ልክዕ ነቶም ዓብዮም ማሕበረሰብ ክዓብዩ ዝደልዩ ሰባት ከዓ ከምኡ ገና ክንሕግዞም ክንክእል ኣለና። እቲ ምንታይ ንሶም ድሕሪ ዓብዮም ብዙሓት ሰባት ከድሕኑልና እዮም ማለት እዩ። ያስ፣ ነቲ ዝጸገሙ ከዓ ጎኒ ጎኒ ክንሕግዞ ኣለና። ሓንቲ ዝዓበየት ፕራውድ ዝኾንኩላ ኣባኹም፣ እንኳዕ ናትኩም፣ ባይ ዘ ወይ፣ ናትኩም ስለ ዝኾንኩ እየ ንዓኹም ጻረፍ ወይ ድማ ንዓኹም ንድረልኩም ዘለኹም ማለት እዩ። ፕራውድ ዝኾንኩላ እንኳዕ ካባኹም ኮንኩ። እዚ ማሕበረሰብ፣ እዚ ሕብረተሰብ እዚ ዘይጸዓድ ሕብረተሰብ እዩ። ኣብ ውሽጢ ሓንቲ 24 ሰዓት 50,000 ዶላር ኣውፂእ ከውፅእ ማለት ቀሊል ኣይኮነን። ባይ ዘ ወይ ግን ሓደ ካራክተር ኣለዎ እዚ ማሕበረሰብ። በቃ ቢልድ ዝኾነ ካራክተር ኣለና፣ ፍሉያት ኢና። ኦኬ፣ ቅድሚ ሕጂ እውን ርኢና ኢና ናይ ሓደ ሓውና ዝሓመመ፣ ኣልሞስት 700 ገለን ሽሕ ዶላር እውን ተዋፂኡ ማለት እዩ። ተፈቲኑ እዩ እዚ ማሕበረሰብ። ስለዚ ናይ ብሓቂ ደስ ዝብለኒ እንኳዕ ካባኹም ኮንኩ። እዚ ማሕበረሰብ እዚ ቀሊል ማሕበረሰብ ኣይኮነን ማለት እዩ። ንሓደ ሰብ ጸገም ኣይኮነን፣ ናይ ሚልዮናት ጸገም ክፈትሕ ዝኽእል እዩ። ግን ከምዚ ጌርካ ጸገም ኣይፍትሓን እዩ። ንረዳእዮ። ቻይናውያን እንታይ ይብሉ? ንሰብ ካብ ዓሳ ክትህቦስ ኣጋፍፋ ዓሳ መሃሮ ይብሉ። So let's ኣጋፍፋ ዓሳ ንመሃር። ንሓደ ሰብ ሎማዓንቲ ዕዶ ኣሸፊንካሉ፣ እቲ ሓደ ምስ ዕዶ ክመጸካ እዩ፣ እቲ ሓደ ምስ ዕዶ ክመጸካ እዩ፣ እቲ ሓደ ምስ ገለ ክመጸካ እዩ። They will come። ካብ ከምኡ ግን ኣጋፍፋ ዓሳ ከመይ ንመሃር? ዓሳሲ ንዓይ ዓሳ ሂብካኒ ሎማዓንቲ፣ ጽባሕ እውን ክጠሚ እየ፣ ትውዳእ እታ ዓሳ። ኦ፣ ዓሳ ደልየ ክብለካ እየ መሊሰ። ከምዚኣ ከይነ ክብለካ እየ። ኣጋፍፋ ዓሳ እንድሕር ምሂርካኒ ግን ንዘለኣለም ዓሳ ባዕለይ ክገፍፍ ክኽእል እየ ማለት እዩ። ስለዚ ንሰብ ካብ ዓሳ ጥራይ ክትህቦ፣ ኣጋፍፋ ዓሳ እውን እንድሕር ምሂርካዮ ዝበለጸ ይብሉ ቻይናውያን ማለት። ስለዚ ብዝተኻኣለና ኩላትና ንመሃር። እቶም ክትመሃሩ ትደልዩ፣ ኣብዚኣ ኮርስ ክትኣትዉ ትደልዩ ሰባት ብዝተኻኣለኩም እታ ሊንክ ክሰዳ ዳሕራይ ኣብዚ ፎርም ስምኩምን ከምኡ እውን ስምኩምን ቴሌፎንኩምን ዘለኹም ሲቲ መሊእኹም ሬጅስተር ክትገብሩ ትኽእሉ ኢኹም ማለት። ሕጂ ሌትስ ጎ ናብ ሕቶን መልስን። ምናልባት ዘጉደልክዎ ወይ ድማ ክምለስ ኣለዎ ትብልዎ እንድሕር ኣሎ ኮይኑ፣ ሕጂ we can go ናብ ሕቶን መልስን ማለት እዩ። ኦኬ፣ ኣክል ሓበሬታ ካተሰለ እያ ኣዝዩ ይፋል። ኦኬ፣ thank you ዮርዳ። ኦኬ፣ ዝኾነ ሕቶታት እንድሕር ኣሎ ክምለስ እየ እሞ፣ እንድሕር ዘይከይኑ ሕቶ ዘለዎ ሰብ ክጽሕፍ ይኽእል እዩ ማለት እዩ። ሕቶ ዘለዎ ሰብ፣ ዝኾነ ሕቶ ዘለዎ ሰብ ኣሎ? ወይ ተመሊሰ ክርኢ እሞ ሕቶታት እንድሕር ነይሩ እቲ ናይ ቅድሚት፣ ዘገርም እዩ። ወላ ብኣካል ኣብ ዝተራኸብናሉ እስከ ብዛዕባ ህይወትና ንዘራረብ፣ ሓቢርና ንማዕብል እንተ ኢልካዮ ግደፍ እስከ ኣይትጨነቕ ይብሉኻ። ያ፣ ኦኬ፣ ዮን ሓወይ፣ I know፣ don't worry። ወይ ከዓ ብድጋሚ Who's this guy? ናይ ኤውሮጳ ከ ከመይ እዩ? ኦኬ፣ ከምዚ ናትካ ብቕዓት፣ thank you ፊሊ። I think just ብቕዓት፣ thank you እሞ መጀመርታ ብቕዓትካ ዝበልካ። So we just need to practice። እቲ ንደልዮ ቀዳማይ ነገር እንታይ ከም ትደሊ ምፍላጥ እዩ። ኩላትና ኣብ ውሽጥና ዝተደጎለ ሓዊ ኣለና። ነገር ግን መብዛሕትና ከምዚ ሓደ ቀድማ ኣቢሉ ክብሎ ዝጸንሐ እቲ ማናጅመንት ማለት እዩ። ኣብ ምንታይ ኢና ንውዕል? ግዜናስ ኣብ ምንታይ ዝውዕል ዘሎ? እቲ ዘድልየና እንድሕር ፈሊጥና፣ እንድሕር እንታይ ከም ትደሊ ፈሊጥካሲ፣ ነቲ ትደልዮ ብኸመይ ከም ትረኽቦ ኩሉ ሰብ ክሕብረካ ይኽእል እዩ። ኩሉ ሰብ ኣካላተይ፣ ቅርጺ ኣካላተይ ክሕሉ ደልየ እንድሕር ኢልካዮ፣ ኩሉ ሰብ ጅም ኪድ ክብለካ እዩ፣ ከምዚ ብላዕ ክብለካ እዩ፣ ከምዚ ስተ ክብለካ እዩ፣ እዚ ኣዘውትር ክብለካ እዩ። ኩሉ ሰብ ፈልጦ እዩ። ሽዑ ቀዳማይ እንታይ ከም ትደሊ ምፍላጥ፣ ድሕሪኡ ነቲ ትደልዮ ከመይ ጌርካ ትረኽቦ ምፍላጥ፣ ሳልሳይን ዝዓበየን ኮሚትመንት። ኩሉ ሰብ መጽሓፍ የንብብ እዩ፣ ግን ነቲ መጽሓፍ ከመይ ገይሩ ኣንቢቡ ኣብ ግብሪ ይሰርሓሉ ግን very rare እዩ ማለት፣ ውሑድ እዩ ዝጥቀመሉ ማለት። ስለዚ ቀዳማይ እንታይ ከም ትደሊ ምፍላጥ እዩ፣ ድሕሪኡ ከመይ ጌርካ ከም ትረኽቦ፣ ሳልሳይ ከኣ ኮሚትመንት ምግባር ማለት። I think እዚአን ዝብል ሰለስተ ዝብል ማለት እዩ። What about who's living in Europe? ኣብ ዩሮፕ hopefully next time ክንገብር ኢና። Hopefully ኣሱን ምስ ወዳእናያ፣ because እዚኣ ሕጂ ነቲኦም ኣብ ካናዳ ዘለዉ ኣካውንታቢሊቲ ክንሕዘሎም ስለ ዝደለና ኢና ማለት። ኣብ ሲስተም ስለ ዘሎ ኦቨር ስራሕ ዲና ክንብል፣ ገለ ስራሕ ዲና ክንብል፣ ከመይ ጌርና ብልክዕ ክንሰርሓሉ ንኽእል ወይ ድማ እቲ ዘለና ኣረዳድኣ፣ እቲ ዘለና ፍልጠት ኣብ ካናዳን ኣሜሪካን ዕሙቕ ዝበለ ስለ ዝኾነ ኣብ ሞር ክንትኩር ስለ ዝደለና ዩሮፕ ኔክስት፣ ደድሕሪኦም እውን ዩሮፕ ክንገብራ ኢና ማለት እዩ። እታ ኮርስ እባ ኣነጽረልና። እታ ኮርስ by the way ብናጻ እዩ። By the way ዝኾነ ገንዘብ ዝኽፈሎ ነገር የሎን። ገንዘብ ዝበሃል ዝኽፈሎ ነገር የሎን። እቲ ዕላማ እንታይ እዩ? እቲኣ ዝፈለጥካያስ ከመይ ጌርና ናብ ማሕበረሰብና ነፍልጣ። This is እታ እንኮ ፍልጠት ማለት፣ እቲኣ እንኮ ዕላማ ናትና ንሳ እያ። ምክንያቱ ከምዚ እንታይ ዝበሃል ኣሎ ምስልኩም፣ ካብ ዝቕበልሲ እቲ ዝህብ ይባረኽ። ብዝተኻኣልና እቲኣ ፈሊጥዋ ዘሎ ኣነ ኣለኹ፣ ዳንኤል ኣሎ፣ ሄኖክ እውን ኣሎ። ሰለስተና ኸይና ን60 መዓልቲ ትኸይድ ክላስ ከነዳሉ ኢና፣ ናይ ፐርሰናል ዲቨሎፕመንት ማለት እዩ፣ ናብ ካናዳን ኣሜሪካን ዘለዉ ማለት እዩ። ስለዚ እቲ ኮርስ ዝኽፈለሉ ነገር የብሉ፣ ናፃ እዩ። ጥቕሚ ክሬዲት ካርድ ትብል ነይራ ኣብ ላዕሊ ሕቶ። ጥቕሚ ክሬዲት ካርድ፣ የስ፣ ኣይ ቲንክ ቅድሚ ሕጂ ቪድዮ እውን ሰሪሐ ነይረ። እታ ቪድዮ እውን ኣብ ዩቱብ ኣቲኹም ክትሪእዋ ትኽእሉ ኢኹም። ኣብ ካናዳን ኣሜሪካን ዘለኹም እንድሕር ኮይንኩም ከዓ ኣብቲ ናይ ሰንበት ክላስና ጆይን ግበሩ። ዊ ዱ ሃቭ ሰንበት ክላስ። ኣብዚኣ እሞ ኣድ ክገብራ እታ ናይ ሰንበት ክላስ ክተብሉ ትደልዩ ሰባት፣ ለት ሚ ሲ፣ 60። ኦኬ፣ እቶም ናይ ፐርሰናል ዲቨሎፕመንት ክትመሃር ትደልዩ፣ ለት ሚ ኣድ ክገብራ እሞ ኣብዚኣ። ኦኬ፣ ኣብዚኣ ተመዝገቡ። እቶም ኣብ ካናዳን ኣሜሪካን ዘለኹም እዚኣ ሊንክ ኮፒ ኢልኩም ፔስት በልዋ ማለት እዩ። ኣብ ጉግል ክትወስደኩም ዳይረክት ማለት እዩ። ኦኬ። I would love to know if it is beneficial and worth taking the course as a UK resident. As a UK next time ክንገብር ኢና። ምስ ኣብ ካናዳ፣ ኣብ ኣውሮጳ ዘለዉ ሰባት ታሽሙ ጌርና ምስኦም ክንገብር ኢና። ኣብ ኣውሮጳ ዘለኹም ኣብዚኣ ኮርስ ምናልባት ተዚኣትኩም ተመራፂ ማለት እዩ። ኦኬ፣ ዕድመን ጥዕናን ይሃብካ ማእከል ሓወይ። Thank you ኤርሚያስ፣ thank you ሰላም። ብጣዕሚ ንፉዕ፣ ዕድመን ጥዕናን ይሃብካ። ካብ ኣውሮጳ ጽበይና። ኦኬ፣ thank you። እሺ። ኦኬ፣ ሊንክ ኣበይ ኣሎ? ሊንክ ኣበይ ኣሎ? ኣብዚኣ ልዕላ ክላ ሄለን። ኦኬ፣ እታ ናይ ሰንበት ሰንበት ከ ብምንታይ ኢና ክንኣቱ ንኽእል? ኦኬ፣ ናይ ሰንበት ሰንበት፣ let me here, let me G60። ናይ ሰንበት ክሰደልኩም እየ። እቶም ናይ ሰንበት ኣብ ካናዳ ኣጠቓቕማ ክሬዲት ካርድ፣ ኣጠቓቕማ ገንዘብ ዝበሃል ክትመሃሩ ትደልዩ ሰባት፣ I will add ኣብዚኣ ክገብራ እታ ሊንክ እሞ ኣብ ኣሜሪካን ካናዳን ንዘለኹም ቀንዲ እዚኣ ኸ፣ ኦኬ፣ let me ኦኬ። ኦኬ። ኦኬ፣ ፓርቲሲፓንት። ኦኬ፣ እቶም ኣብ ናይ ሰንበት ክትኣትዉ ትደልዩ ሰባት ኣብዚኣ ኣትዉ። እቶም ኣብ ካናዳን ኣሜሪካን ናይ ሰንበት እያ እዚኣ። እታ ኣቐዲመ ዝሰደድክዋ ሊንክ ነቲኦም ናይ ኮርስ፣ ነቲኣ ናይ 60 መዓልቲ ክትመሃሩ ትደልዩ ኣቐዲመ ልኢኸያ ኣለኹ። እዚኣ ሕጂ ዝሰዳ ዘለኹ G61 ትብል ዘላ ናይ ዩኤስን ካናዳን ፋይናንሻል ፍሪ ትምህርቲ እያ ማለት እዩ። ኣብዚኣ ኣብ ካናዳን ኣሜሪካን ዘለኹም ማለት እዩ። እታ ኮርስ ብፋይናንስ ክትፈልጦ ድዩ ዋላስ ዝደለኻዮ ዘድልየካ እዩ? እቲ ኮርስ ብዛዕባ ፋይናንስ፣ ኖ፣ ኖ፣ እቲ ኮርስ ናይ 60 መዓልቲ ብዛዕባ ፋይናንስ ኣይኮነን፣ ባይ ዘ ወይ፣ ብዛዕባ ፐርሰናል ኤንድ ቢዝነስ ዲቨሎፕመንት እዩ። It doesn't matter ኣበየናይ ዓውዲ ኢኻ ትሰርሕ፣ it doesn't matter ኣበየናይ ቢዝነስ ኢኻ ክትገብር ትደሊ። ኣብ ፋይናንስ እንድሕር ኮይኑ ጸገም የብሉን፣ we are here ንፋይናንስ ዝምልከት። ካብ ፋይናንስ ወጻኢ እንድሕር ኮይኑ እውን እንታይ እንታይ እዩ ዘድልየካ ኣብኡ ክትዓቢ፣ ብዛዕባ ፐርሰናል ዲቨሎፕመንት እዩ። እቲኦም ናብኡ ክወስዱኻ ዝኽእሉ እንታይ እንታይ ዓይነት ሕግታት ወይ ድማ ፕሪንሲፕል ብዛዕባኦም ኢና ክንመሃሃር ማለት እዩ። ብጣዕሚ ጽቡቕ ግዜኹም ፈልጥኩም ሰባት ክትከፍሉ ምዃንኩም። Thank you ርግበ ብረኽቲ ሰለሙን፣ thank you ብረኽቲ። ብዛዕባ ፋይናንስ ኣይኮነትን። Okay, thanks, Satina. Satina, thank you. Thank you, brother, for your program. It's really great and it inspire us. Okay, thank you, Saleh. Salam, thank you. We are proud of you all time. God bless you more and more. Thank you, Nabiat. God bless you too. So, ዝኾነ ሕቶ ዘለዎ ሰብ ከ? ስለዚ ንዕዳ ዝምልከት፣ I hope ንእሽተይ ክሊር ገይረ ክኸውን ተስፋ ይገብር። ንእሽተይ ጠቒማትኩም ክትከውን ወይ ድማ ንእሽተይ ተረቢሕኩም ክትኮኑ ትኽእሉ ዝብል ግምት ኣለኒ። ወይ ድማ ሓንቲ ንእሽተይ ቫልዩ ረኺብኩም ክትኮኑ ካብዚኣ ቪድዮ። ሰንበት ካብ ሰዓት ክንደይ እዩ ማለት? ያ፣ ሰንበት፣ ዩዥዋሊ እቲ ናይ ሰንበት ክላስ ሕጂ ፈላሊና ንርአየን። ክልተ ክላስ ይዛረብ ዘለኹ ጋይስ። እታ ናይ ሰንበት ክላስ እንተኾይና ኣብ ካናዳን ኣሜሪካን ዘለዉ ኤቭሪ ሰንበት ሰዓት 3 ብናይ ብሪቲሽ ኮሎምቢያ ወይ ድማ ብናይ ቫንኮቨር፣ ብናይ ቶሮንቶ እንድሕር ኮይኑ ከዓ ሰዓት 6፣ ካልግሪ እንድሕር ኮይኑ ሰዓት 4። ኦኬ፣ ብዛዕባ እቲኣ ናይ ፐርሰናል ዲቨሎፕመንት እንድሕር ኮይና ግን ናይ ሰዓትን ግዜን ዳሕራይ ኢና ክንፈላለየን፣ ግን ኣብ ሰሙን ሰለስተ መዓልቲ ንሳ ን60 መዓልቲ እያ ትኸይድ። ናን ስቶፕ እያ፣ ን60 መዓልቲ ኮንቲኒየስ ዘላ ቪድዮ ትምህርቲ እያ ማለት እዩ። Okay, I have a question. Okay, what is the Santina? What is your question? I did see the link. I didn't see the link. Oh, it's ኣብ ላዕሊ ኣላ፣ ኣብ ላዕሊ ኣላ። Okay. ኣብቲ ዲስክሪፕሽን ላዕሊ ድሓር ክሰዳ እየ። ኣብቲ ናይ ፌስቡክ ናተይ ዲስክሪፕሽን ኣብ ላዕሊ ክገብራ እየ፣ ወይ ድማ ቴክስት ግበሩለይ። እታ ሊንክ ዝደለኹም ሰባት ዳሕራይ ቴክስት ግበሩለይ እንተ ሓራብያትኩም። ናይ ሰንበት። ኦኬ ኦኬ፣ ቴንክ ዩ ቴንክ ዩ። ሰላም እምበኣር ሕቶ እንድሕር ዘየሎ ኣብዚኣ ክንውዳኣ። ሆፕፉሊ ሸር በሉ ናብ ብዙሕ ሰባት ክበፅሕ። ቴንክ ዩ ዓባይ ነጥቢ ተማሂርና፣ እግዚኣብሔር ይባረካ። ኣሜን። ቴንክ ዩ ሰሉ፣ እግዚኣብሔር ንኩላትና ይባረኸና። ኣብዚ ዘለኹሞ ኣጆና ንፋዕ፣ በብዘለናዮ ሰላም ቅነ ይግበረልና። ክሳብ ካሊእ ግዜ ብካሊእ መደብ ንራኸብ ክፅበየኩም እየ። እቲኦም ናይ ኣብታ ፐርሰናል ዲቨሎፕመንት ኣብታ ናይ 60 መዓልቲ ኮርስ ክትመሃሩ ትደልዩ ክትፅሕፉለይ እንድሕር ኮይንኩም ኣብ ዋትሳፕ ኣብ ፌስቡክ ንገሩኒ ፕሊስ። ኣብታ ናይ 60 መዓልቲ ክንመሃር ደሊና ወይ ድማ ኣብታ ናይ ሰንበት ክንመሃር ደሊና ኢልኩም እንድሕር ፅሒፍኩምለይ እተን ሊንክ ፈላለየ ክበኩም ማለት መታን ሓዋዊሰ ከይበኩም ከማን እንድሕር ገርኩም ዝበለፀ ማለት እዩ። እሺ በቲ ሓፍተይ ፀገም የለን። ስለዚ ሰላምኩም ይብዛሕ። ሰሰላሙ ኣብ ዘዘለኹሞ ሰላም መዓልቲ ይግበረልኩም። ኦኬ፣ ቴንክ ዩ።